ኸላሊ ኸበሪሩ። ኩረግን ሃመል ስገ ነዳሃፋት ንኪሩ። እዳንድንን እዳንድንን ዲናማ ኸላሊ ኸበሪሩ። ኩረግን ሃመል ስገ ነዳሃፋት ንኪሩ። ውረላ ናክነሊ ላና ናክነላ ገሻ ከበረት ሲድራ ነበረኩ ግንግና ይትሓንከሱ። ኢና ጨራተከ ኢለ ሕልበት እንግሱ ውሪኽ ይትውስረኹን ኣባይ ኩል ኣንገስገሱ። ኣንገስገሱ ኣባይ ኩል ኣንገስገሱ ኣባይ ኩል ኣንገስገሱ። ተራርብ ሽኽሬ ኩዳግል ወንተረው ክትጎተው ከደምግ ኣባይ ልጋን ስረፉ። ኢና ዕግሉ ታሕሲሩ ኢና ዕግሉ ገንጀገው ህምበነኩ። ኩለን ሻውሰ ህምባኽጉን ንኸኩለን ሰተረኹ። ተኸትል ለባ ንኸልት ገነኹ። ኢና እስብት ግኒ ወላ ውሊድ እንተረኹ። ዋንቲ ሌኹል ዋንቲ ለላ በለት ቁርግንን። ኢና ኡልን ነርመታ ላገሽ ተበልትንን ላገሽ ተበልትንን። ውራ መርሕ ቀሊ ትክል ወጨምስንን። መንደርትና ዕሳነ ክኺሪር ስምዃኹንን ክኺሪር ስምዃኹንን። ወስ ወረደ ግራኻ ኩኒዋ ተኽላሊ በለት ክትፍሮኻ ዲመታኒ ሸኽላኒ። ክብሪ ልትፈርዳ ብሪ ኹራ ኣከላ ናውክ ወደምስን ኢነግና ያከራ። ሽከል ወክት ሺረን ኤርኖግን ላኳራ እምበቲ እንደ ብልዲ ንር ባሕር ትከስተላ። ይንን ግንረር ተተንከፍር ክስተላ ይነት ግንር ግና መሳኽቢ መከላ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ኣገደስቲ ዜናታትን ዓሚቕ ትንተና ምስ ዝኸይድን ሒዝና ቀሪብና ኣለና። ክሳብ መወዳእታ ምሳና ክትጸንሑ ብኽብሪ ንዕድመኩም። ላይክ፣ ሼር ብምግባር ድማ ናብዚ መደብ ንክትኣትዉ ንዕድመኩም ማለት እዩ። ናይ ሎሚ ኣርእስቲ ሰፊሕ እዩ ክኸውን። ብዓበይቲ ሃገራት ኣብ ዞባና ድማ ብዙሕ ምዕባለታት ከም ዘሎ ክንርኢ ኢና። ኤርትራ ድማ ኤርትራ ትርእዮ ደላ ነዚ ህልው ኩነታት ናይ ዞባና፣ ነቲ ዘሎ ብድሆታት ንምምካት ትገብሮ ዘላ ተበግሶ ብኩሉ መንገዲ ክንርእዮ ክንፍትን ኢና። ነፍሲ ወከፍና ክንገብሮ ዘለና ድማ ኣብዚ ቪድዮ እውን ክንዛረብ ክንፍትን ኢና። ላይክ ምግባር ደጊመ እናዘኻኸርኩ መጀመርያ በዚ ዓበይቲ ዜናታት ክጅምር ክፍትን እየ። Let's start here. Taiwanese military is finishing up a week of rapid response exercises aimed at boosting the island's ability to react to threats from China. Beijing claims Taiwan as part of its territory and has vowed to take the self-rule democracy by force if necessary. Recently, there's been an uptick in tensions after China sent dozens of military planes into areas near its territory. ኦኬ፣ እዚ ንሪኦ ዘለና መቸም ኣሜሪካ፣ እቲ ናይ ኣሜሪካ ኢምፓየር ዝበሃል ብዘይ ኩናትን ብዘይ ዕግርግርን ክነብር ዝኽእል ኢምፓየር ኣይኮነን። ምክንያቱ ናይ ግድን ብኩናት ጥራይ ዝእለ ኣካል ናይ ቁጠባ ስለ ዘለዎም። ሓደ ቁጠባ ኣብ ነዳዲ ዝምርኮስ ተኮይኑ፣ ነዳዲ እንተዘይተሸይጡ ክመውት ከም ዝኽእል ወይ እውን ክህሰ ከም ዝኽእል ከም ንብሎ፣ ናይ ኣሜሪካ ኢኮኖሚ ድማ ብመሰረቱ ኣገዳሲ ክፋል ናቱ ኣብ ኣፅዋር ዝተመርኮሰ እዩ። እቲ ኣፅዋር ክሽየጥ ተኮይኑ፣ እቲ ክፋል ናይቲ ቁጠባ ክንቀሳቀስ ተኮይኑ ድማ ኩናት ክህሉ ኣለዎ። ኮካኮላ ዘፍሪ ኮካኮላ ክሸጠሉ ተኮይኑ ኣድቨርታይዝመንት ክገብር ኣለዎ። ንሰባት ከላሉ ኣለዎ። ሰባት ከም ዝገዝዎ ክገብር ክኽእል ኣለዎ። እንተዘየለ ካብ ቢዝነስ ክወፅእ እዩ። እቲ ናይ ኣፅዋር ካምፓኒ ድማ ኣብ ቢዝነስ ክህሉ እንድሕር ኮይኑ ኩናትን ዕግርግርን ክዘርእ ኣለዎ። ኩናት እናሓየለ ምስ ከደ ድማ ኣፅዋር ዝያዳ ይሸይጥ። 22፣ 23፣ 24 እቲ ዝበለፀ ዓመት ነቲ ናይ ዲፈንስ ኢንዱስትሪ ናይ ኣሜሪካ ከም ዝነበረ ብዙሕ ቪድዮታት ሂበኩም ኣለኹ። ሕጂ ድማ እታ ናይ ራሻ ጉዳይ እናተወደአ ስለ ትኸይድ ዘላ ናይ ግድን ናይ ግድን ካልእ ኣርእስቲ ክፍጠር ክኽእል ኣለዎ። ናይ ዩክሬን ራሻን ዩክሬን ከም ድራማ ተጠቂምካ ን3 ዓመት ከም ሕሱም ኣብ ዩክሬን ናብ ራሻን ጥራይ ዘይኮነ ብሙሉእ ኤውሮጳ ነፈርቲ ኩናት፣ ሚሳይላት፣ ኤር ዲፈንስ ሲስተም ገለ መለ ክሳብ ሕጂ ኣብ ኦርደር ምግባርን ምግዛእን ኣለዉ። ናይ 10 ዓመት ዝኾን መዓት ቢዝነስ ድማ ተገይሩ ኣሎ። ግን እንድሕሪ ሰላም መፅዩ ድማ ገሊኦም ነቲ ኦርደር ናቶም ከዘሓሕልዎ እዮም፣ ካልኦት ድማ ኦርደር ክገብሩ ይኮኑን። ስለዚ ካልእ ዓይነት ዓቢ ግንባር ንብዙሓት ሃገራት ክሰሓሕብ ዝኽእል ጉዳይ ክትፈትሕ ኣለካ። ታይዋን ዝበሃል ድማ ትጥቀም ኣብ ቻይና። እዚ ድማ ከም ሓደ ንኩናት ቆፀራ ከም ዝተገበረሉ ኣብ 2027 ቻይና ክትሃርመና እያ ዝብል ዘረባ ንሰምዕ ኣለና። ቻይና ክትሃርመኩም ኣይኮነትን፣ ንኩናት ትዳለዉ ከም ዘለኹም እዮም ትነግሩ ዘለኹም እዩ እቲ ሓቂ። ንቐፅል። እንታይ ማለቶም እዩ እዚ? እዚ ጉዳይ እዚ ኣብ መንጎ ኣሜሪካን ቻይናን ክግበር ዝኽእል። ታይዋን ኣበይ ኣሎ ትርእይዎ ኣለኹም? ዳርጋ ሒደት ኪሎ ሜተራት ካብ ቻይና እዩ ዘሎ። ኣሜሪካ ካብ ክንደይ ኪሎ ሜተራት መፅዩ ኣብዚ ቦታ እዚ ኩናት ክገብር እዩ ዝደሊ ዘሎ? ስለዚ ናይ ብሓቂ ዘተሓሳስብ ኩነታት ኢና ንርኢ ዘለና። ኣስተውዒልካ ዘይምርኣይ ድማ ክንዲ ምንታይ ሓደጋ ክፈጥር ከም ዝኽእል ንርዳእ። Democracy by force if necessary. Recently, there's been an uptick in tensions after China sent dozens of military planes into areas near Taiwan. DW's East Asia correspondent James Chater reports now from Taipei. Taiwanese tanks this week are rolling through the streets of the self-ruled democracy. They're taking part in exercises responding to a potential surprise attack by China. The drills came as they monitor China carrying out exercises of its own, in which Beijing's warships and drones encircled the island. It's the latest dialing up of friction between the two sides. Taiwan's ruling democracy, Taiwanese ሕጂ እንታይ ኢና ንርኢ ዘለና? እቲ ቻይና ዝበሃል ወተሃደራዊ ማኒቨር ይገብር ስለ ዘሎ፣ ምንቅስቃስ ስለ ዝገበረ፣ እቲ ታይዋን ድማ ነብሱ ዝኸኣለ ምክልኻል ክገብር ወይ እውን ወተሃደራዊ ምንቅስቃሳት ይገብር ኣሎ። ታይዋን ዝበሃል ድማ ንኩናት ኣብ 2027 ቻይና ክትሃርመና እያ፣ ክትወረና እያ ዝብል ቲዮሪ ኣሜሪካ ዝያዳ ዝደፍኡሉ ፕሮፓጋንዳ እዩ። ንዑ ንምምካት ናፅነትና ክንረክብ ኣለና፣ ኣሜሪካ ክትድግፈና ኣለዋ ገለ እናበሉ ነቲ ኩነታት ይቐፅልዎ ኣለዉ። እዚ ትርእይዎ ዘለኹም ድማ እቲ ናይ ታይዋን መራሒ ዘሎ እዩ። ታይዋን ማለት ኣካል ናይ ቻይና እዩ። ዝበዝሓ ሃገራት ንኣሜሪካ ሓዊስካ ሓንቲ ቻይና እዮም ዝኣምኑ። ዋን ቻይና ፖሊሲ ዝበሃል ሓደ ኣገዳሲ መትከል፣ ምስ ቻይና ዲፕሎማሲ ክትገብር፣ ምስ ቻይና ቁጠባዊ ሽርክነት ክትገብር ተኮይንካ ኣብቲ ቀይሕ መስመር ናታ ክትሰማማዕ ኣለካ። ኣሜሪካ እውን ትሰማማዕ እያ ኣብዛ ርእሲ እዚ። የግዳስ ኣሜሪካ ኩሉ ግዜ ድዋጆኮ ስለ ትፃወት ኣብዚ ስምዕዎ ሕጂ። 17 new strategies to counter what the president called Chinese infiltration in Taiwan. And this week, Taiwan's defense ministry cited 2027 as a year of a potential Chinese invasion for the first time, while at the same time pledging to deepen military exchanges. Are relying on foreign Said Taipei's efforts to cooperate with other nations would ሕጂ እቲ 2027 መን ከም ኢሉ ፕሬዚደንት ሺ ናይ ቻይና፣ ቻይና ብምሉእ ኣብ 2027 ንታይዋን ብሓይሊ ክወስድዋ እዮም ዝብል ፕሮፓጋንዳ ንነዊሕ ዓመታት ሰሚዕና ኣለና። እስከ ናይ ቻይና መንግስቲ ነዚ ዘሎ ምንቅስቃሳት ብኸመይ ከም ዝመለሶ እቲ ወሃቢ ቃል ናይ ቻይና doomed to fail. The complete reunification of China is unstoppable, and relying on foreign forces to seek independence a dead end. You think you're gambling with World War III. All this has taken on greater urgency since the return of US President Donald Trump to the White House. For some in Taiwan, his approach to Ukraine, including blaming Kyiv for the war with Russia, is a troubling omen for how he might deal with Taipei. When it comes to Taiwan's security, there is a very important principle. That is, we must ሕጂ እንታይ ኢና ንሰምዕ ዘለና? ብሓፈሻ ቻይና ታይዋን ናብ ቻይና ምምላሳ ዘዛርብ ሕቶ የብሉን። እቲ ኣብ ቻይና ዘሎ፣ ኣብ ታይዋን ዘሎ መጋበርያ ዝኾነ መንግስቲ ክንዲ ምንታይ ንናፅነተይ ዶ ናይ ኣሜሪካ ሰራዊት ከድሕነኒ እዩ፣ ናይ ኤውሮጳ ሰራዊት ከድሕነኒ ኢሉ ዝገብሮ ዘሎ ግዜ ጥራይ ዘጥፍእ ዘሎ እምበር ናይ ወፃኢ ሓይሊ ኣብኡ መፂኡ ከምፅኦ ዝኽእል ለውጢ ከም ዘየለ እዮም ዝነግሩ ዘለዉ። እዚ ድማ ናይ ግድን ቻይና ክትዕወተሉ ዘለዋ ሓደ ካብቲ ግድን ክፍፀም ኣለዎ ኢሎም ዝኣምኑሉ መትከል እዩ። ስለዚ ክንዲ ምንታይ ናይ ካልኦት ሓይልታት ልዕሊ ኩሉ ድማ ዶናልድ ትራምፕ ንዩክሬን ዝገበራ ኩነታት ምስ ረኣዩ እቲ ታይዋን ዝበሃል ዝነበረ፣ ገለ ካብቲ ታይዋን ኣሜሪካ ክትከላኸለና ኢሉ ዝኣምን ዝነበረ ህዝቢ ሓሳቡ ክቕይር ጀሚሩ ኣሎ። ምክንያቱ ንዩክሬን እውን ክንከላኸለልኩም ኢና ጆኹም ኢሎም ኣብ ሓዊ ጠቢሶሞም፣ ጆ ባይደን ኣብ ሓዊ ጠቢስዎም፣ ዶናልድ ትራምፕ ድማ ግድባይ ኢልዎም ይወፅእ ኣሎ። ስለዚ ንኣሳት ንዓታቶም እውን ዩክሬን ዝፅበያ ዘሎ፣ ታይዋን ዝፅበያ ዘሎ ዕጫ እውን ተመሳሳሊ እዩ። ካብዚ ንላዕሊ ፍሉይ ነገር ከጋጥም ኣይክእልን እዩ። እቲ ግዳይ እቲ ኩነታት ክርድእዎ እንድሕር ክኢሎም the same ዕጫ the same ኩነታት እዩ ዝፅበዮም ዘሎ። ግን ነዚ ኩነታት እዚ መን ክርድኦ ይኽእል፣ መን ከ ስጉምቲ ክወስደሉ ይኽእል ኢና ንርኢ ዘለና እምበር እቲ ኩነታት ርዱእ እናኾነ እዩ ዝመፅእ ዘሎ። ንታይዋን ልክዕ ከም ዩክሬን ገይሮም ንቻይና ንምድኻም ድዩ ገለ ንምግባር ክጥቀሙላ እዮም እምበር ብታይዋን መፂኦም ንቻይና ክስዕርዋ ይኽእሉ እዮም ዝብል ካልኩሌሽን እዩ። Pei, who filed that report. James, Taiwan says China could launch a military invasion of the island in 2027. That's just 2 years from now. This is the first time Taiwan apparently has publicly stated a date for a possible invasion. How did it come up with that date? Well, it's very important to first point out that this date is in no way a confirmation of an expectation. This is a date that is often discussed in policy circles, in defense circles in Washington, because that's a date that it's believed within US intelligence that Xi Jinping has ordered the Chinese military to be able to launch an invasion of Taiwan. Not necessarily that it will be making an invasion on that date, but that it could be able to make that invasion on that date. ሕጂ እንታይ ዝብል ዘሎ፣ ታይዋን ንመጀመርያ ግዜ ቻይና ብ2027 ክትወራ ከም ትኽእል ዝብል ቃል ንመጀመርያ ኣብቲ ናይ ወተሃደራዊ መፅሄታት ይኹን ኣብ ካልእ ክኢላታት ተንተንቲ ናይቲ ፖለቲካ ናይቲ ዞባ ዝብልዎ ደኣ እምበር ካብ መንግስታዊ ደረጃ ወፂኡ ዘይነበረ እዩ። ሕጂ ግን ብወግዒ መንግስቲ ናይ ታይዋን ከምኡ ክብል ስለ ዝጀመረ እዚ ነብሱ ዝኸኣለ ኣተሓሳሳቢ ኣርእስቲ እዩ። ስለዚ ምናልባት ዶናልድ ትራምፕ ሲሪየስ ንክወስዶም ስለ ዝደለዩ ክኸውን ይኽእል እዩ ዝብል ግምት ኣለና ኣነ። እምበር ቻይና ኣብ 2027 ንታይዋን ክወራ እየ ኢላ ዝፀሓፈቶ ወይ እውን ዘውፅአቶ ፖሊሲ ከም ዘየለ ፍሉጥ እዩ። ግን ነዛ ዘረባ እዚኣ ብተደጋጋሚ ልክዕ ከምዚ ኩነታት ንኩናት ከተዳሉ ከለካ ከመይ ጌርካ ምናልባት ናይ ዩክሬን ፅቡቅ ተዘይተኸታቲልካዮ ምስ ቻይና ክግበር ዝኽእል ኩናት እንተሎ ኮይኑ ከመይ ገይሮም ከም ዘዳልውዎ እቲ ኣፐታይዘር ወይ እውን ነቲ ኩናት ቅድሚ ምግባርካ ከተዳልዎ ዘለካ ኣጀንዳ ኣብ ሚድያ ክትብሎ ዘለካ እንታይ ከም ዝኾነ ኣብ ሪል ታይም ኢና ንርኢ ዘለና። እዚ ቻነል እዚ ድማ ኣሜሪካ ትኸዶ ዘላ ብድሕሪ ሕጂ ክትገብሮ ትኽእል ኩናት ከመይ ጌራ ቅድመ ኩነት ከም ተንፅፍ ክንርኢ ኣለና። ልክዕ ነዚ ኣብዚ ንሪኦ ዘለና ኣብይ ኣሕመድ ከምኡ ክገብር እዩ ዝፍትን ዘሎ ክገርመኩም። በቲ ዘለዎ ናይ ሚድያ ፀብለልትነት ኣብ ልዕሊ ኤርትራ ኢሉ ዝኣምኖ ኩሉ እቲ ኤርትራ ሰራዊት ተንቀሳቕስ ኣላ፣ ኤርትራ ናብዚ ትመፅእ ኣላ፣ ኤርትራ ከምዚ ትገብር ኣላ፣ ሞቢላይዜሽን ትገብር ኣላ ገለ ዝብልዎ እሞ ከዓ መፅሄታት ተን ጋዜጣታት የማንን ፀጋምን ደውፅኦ ዘለዋ ፕሮፓጋንዲስት ናቱ ዝብልዎ ዘለዉ ደይ መደይ ኢልካ እዩ ነቲ ክትሃርሞ ዝደለኻ ይሃርመካ ከም ዝደሊ ዘሎን ንውግእ ይብገስ ከም ዘሎን ሕማቕ ሓይሊ ምዃኑን ንክፉእ ዝሰርሕ ዕላማ ምዃኑን ንርግኣትን ሰላምን ናይቲ ዞባ ዘርግ ምዃኑ ጌርካ ክሸጦ ክትክእል ኣለካ ኢንተርናሽናል ሰፖርት ንክትረክብ። እዚ ድማ እቲ ፕሌይቡክ ኣሜሪካ ኩሉ ግዜ ትጥቀመሉ እዩ። ከም ሰይጣን ጌራ ክትቀርፀካ ኣለዋ ብሚድያ ናታ። ድሕሪኡ ኣብ ልዕሌኻ ዝግበር እገዳ፣ ኣብ ልዕሌኻ ዝግበር ዕፅዋ፣ ኣብ ልዕሌኻ ዝግበር እንኮላይ ወተሃደራዊ ስጉምቲ ከም ቅቡልን ከም ቅኑዕን ኮይኑ ንክቐርብ ደገፍ ናይ ህዝብን ደገፍ ናይ ሃገራትን ንክህልዎ ድማ ባይታ ምንፃፍ ማለት እዩ። ስለዚ ንቻይና ብኩሉ መንገዲ እዮም ዝፍትንዋ ዘለዉ። ካልእ ሪፖርት ክበኩም እየ። ምክንያቱ ቻይና ኣብ ኩሉ ሓይሊ ጌራ ንካልኦት ዞባ ትብፅብፅ ከም ዘላ ንምግባር እዩ እቲ ዕላማ። Its military activities, especially on the high seas, are alarming its neighbors. And now, Philippines wants India to join the newly formed Quad Alliance to deter the world's largest navy. That's in the South China Sea. Our next report takes a closer look at the emerging rivalry in the Indian Ocean region. ሕጂ ድማ እንታይ እዮም ዝብሉ ዘለዉ? ቻይና ኣብቲ ኢንተርናሽናል ዎተር ዝበሃል ናይ ዓለም ለኸ ማይ ዝበሃል ወተሃደራዊ መራኽብ ናታ ኣብኡ ክንቀሳቀሱ ፀገም ዘለዎ ኣይኮነን። ምክንያቱ ኢንተርናሽናል ዎተር ማለት ናይ ኩሉ እዩ፣ ኩሉ ሰብ ክጥቀመሉ ዝኽእል ማለት እዩ። ኣብቲ ኢኮኖሚክ ዞን ወይ እውን ኮስታል ኤሪያ ናይ ሓንቲ ሃገር ክትቀርብ የብልካን፣ ሕግታት ኣለዎ። ክንዚ ኪሎ ሜተር፣ ክንዚ ኪሎ ሜተር እናበለ ነናቶም ቀይሕ ባሕሪ ንኣብነት ናብ ኤርትራ ኣለዋ። ኤርትራ ናይ ኤርትራ ክፍሊ ማይ ዝበሃል ወይ እውን ግዝኣት ናይ ማይ ዝበሃል ናይቲ ቀይሕ ባሕሪ ኣሎ። ድሕሪኡ ድማ ኢኮኖሚክ ዞን ዝበሃል ኣሎ። ኣብቲ ከባቢ እቲ ኤርትራ እትቆፃፀሮ ዝኾነ ቁጠባዊ ረብሓ እንተሎ ኤርትራ ንኤርትራ ዝምልከት እዩ። ኪኑ ድማ ኣብ መንጎ ኢንተርናሽናል ዎተር ዝበሃል ኣሎ። ኣብኡ እዩ መራኽብ ኩናት ናይ ኣሜሪካ ኮይኑ ንሑቲ ዝሃርም ዘሎን ገለ ዘሎን። ስለዚ ኣብቲ ኢንተርናሽናል ዎተር ዝኾነ ክህሉ ይኽእል እዩ። ቻይና መራኽባ ክመፅእ ከሎ ግን ከም ሓደ ዓቢ ገበን ኮይኑ እዩ ሪፖርት ዝኸውን። ተረዲኹም ኣለኹም? ኣብ ዝሓለፈ ከባቢ 800 ኪሎ ሜትር ካብ ኣውስትራልያ ርሒቑ ወተሃደራዊ ልምምድ ይገብሩ ነይሮም። ቻይና ከምዚ ገይራ፣ ከምዚ ገይራ። ብዓለም ግን እንታይ ይብሉ? ሕጊ እኮ ትጥሕስ የላን፣ ግን እዚ ንባዕሉ ነብሱ ዝኸኣለ ሓይሊ ምንፅብራቕ እዩ፣ ንዓና ስግኣት ዝፈጥረልና ዘሎ እዩ። ምኽንያት ይደልዩላ ኣለዉ ንቻይና እምበር ቻይና ሕጊ ጥሒሳ ኣይኮነትን። ሕጂ ኣብቲ ናይ ታይዋን ይርእይዎ ኣለዉ፣ ኣብቲ ሳውት ቻይና ሲ ይርእዩ ኣለዉ። ናብ ህንዳዊ ውቅያኖስ ምስ መፀት ቻይና ድማ ናልካ ህንድን ካልኦትን ኮይኖም ድማ እዚ ሓይሊ ተንፀባርቆ ዘላ ኢልካ እቲ ናይ ኣሜሪካ ኣጀንዳ ንምስላጥ ዝግበር ዘሎ ኩነታት ኢና ንርኢ ዘለና። እዚ ከዓ ንቻይና ከመይ ጌርካ ኮንቴን ትገብራ፣ ንቻይና ከመይ ጌርካ ተሰይጥና ረባሺት ሓይሊ ከም ዝኾነት ጌርካ ትሸጣ እሞ ኣብ ልዕሊ ቻይና ዝግበር ስጉምትታት ሌጂቲመሲ ወይ እውን ተቐባልነት ንኽረክብ ትገብሮ እዩ እምበር ቻይና ዝወረረቶ ሃገር የለ፣ ዝሃረመቶ ሃገር የለ። ታይዋን እንተኾነ እውን ኣካል ናቶም እያ፣ ኣብ ኣፍንጭኦም ዘሎ እዩ። ስለዚ ቻይና ፕሮቮኬሽን ጌራ ዝገበረቶን ዝበደለቶን የለን። ግን ኣገይን ንቻይና ከም ሰይጣናዊት ሃገር ንምግባር ዝግበር ዘሎ ጉዕዞ ንርኢ ኣለና። Warships are prowling, submarines are cruising. Military bases are multiplying. China is pushing its might into the Indian Ocean, challenging regional stability. This is not just maritime posturing, it's a calculated move to dominate one of the world's most strategic waterways. ሕጂ እንታይ እዩ እቲ ኣመና ፍርሂ ዝፈጥር ዘሎ? እንታይ እዩ እቲ ወታደራዊ ዓቕሚ ናይ ቻይና ዳርጋ ሕልፍ ዝበለ ጸብለልትነት እናርኣየ ይመጽእ ኣሎ። እዚ ኣሜሪካ ይኹን ካልኦት ሃገራት ዋላ እውን እተን ሃገራት ኤስያ ኣመና የፍርሀን ኣሎ። ምክንያቱ ቻይና ድኻ ሃገር ዝነበረ እዩ። ኣብ ሓፂር ግዜ ዝገብሮ ዘሎ መዳርግቲ ዘይብሉ ቁጠባዊ፣ ቴክኖሎጂካን ወታደራውን ዝላ እሞ ኸ ዝሃንፆ ዘሎ ጭዋዳ ወታደራዊ ብፍላይ ድማ ብባሕሪ ንቻይና ክወዳደር ዝኽእል ዓቕሚ ደይኮነስ ምስኡ ክመጣጠን ዝኽእል ሓይሊ እውን የለን። እሞ ከዓ ካብዚ ብዝለዓለ መንገዲ ኻ እዩ ዝሕይል ዘሎ። ስለዚ ታይዋን ዝበሃል፣ ፊሊፒን ዝበሃል እቶም ቀንዲ መጋበርያ ናይ ኣሜሪካ ዝኾኑ እዮም። ምስኣቶም ኮይንካ ድማ ንካልኦት ሃገራት ሓንሳብ ኳድ ይብልዎም፣ ሓንሳብ ገለ ይብልዎም፣ ንታይዋን፣ ንጃፓን፣ ንሳውት ኮርያ ትውስኽ፣ ሽዑ ፊሊፒን ትእቱ፣ ሽዑ ህንዲ ትውስኸሉ፣ ኢንዶኔዝያ እንተኣተወ፣ ኣውስትሬልያ ትውስኸሉ፣ ብኔው ድማ መን ኢኻ ትብሎ እዚ፣ ኒውዚላንድ ትውስኸሉ። ስለዚ ኩሉ እቲ ነገር፣ ደሓን እስከ ከረዳእኩም እየ። ቻይና ኣበይ ኣሎ ትርእይዎ ኣለኹም ኢኹም። ቻይና ዝበሃል ዓቢ ሃገር እዩ። ስለዚ ህንዳዊ ውቅያኖስ፣ ኢንድያን ኦሽን ኣብዚ እንተሎ ኮይኑ ኣብቲ ህንዳዊ ውቅያኖስ ብቐጥታ ዘብፅሕ ኩነታት የብሉን። ግን ኣብ ባሕሪ ስለ ዝኾነ ድማ እቲ ህንዳዊ ውቅያኖስ ውቅያኖስ ስለ ዝኾነ ዓቢ ስለ ዝኾነ ኣብቲ ቦታ እቲ ክመፁ ይደልዩ እዮም። ምክንያቱ ኣብ ሰፊሕ ቦታ ቻይና እንተሪኢኹሞ ከመይ ገይሮም ቀርቂሮሞም ኣሎ። ብንዮ ብደቡብ ኮርያ፣ ኣብ ደቡብ ኮርያ፣ ደቡብ ኮርያ ማለት ግዝኣት ናይ ኣሜሪካ እዩ። እዚ ዋላ ሃገር ናፃ እዩ ገለ እንተተባሃለ ግዝኣት ናይ ኣሜሪካ እዩ። ስለዚ ንታሕቲ ምስ ወረድካ ኣብ ታይዋን ኣሎ ኣሜሪካ። ትሪእዎ ኣለኹም ኣብ ላዕሊ ብየማን ፀገም ላዕሊ ማለት እዩ። ሰሜን ኮርያ ድሕሪ ደቡብ ኮርያ ኣሎ። ደቡብ ኮርያ እቲ ባሕሪ ኣብኡ ዘሎ ብምሉእ ናትና እዩ። ካብዚኣ ካብ ደቡብ ኮርያ ክሳብ ታይዋን ዘሎ ከይትመፅእ ካብኡ ከይትሓልፍ ዝዓይነት እዩ። ሳውት ቻይና ሲ ዝበሃል ድማ ትሪእዎ ኣለኹም። ኣብ ሳውት ቻይና ሲ እውን ክሓፅርዎ ብዝተፈላለየ መንገዲ እዮም ዝገብሩ ዘለዉ። ሽዑ ብኡ ወፂኡ ናብዚ ህንዳዊ ውቅያኖስ እንተመፂኡ በቲ ኢንተርናሽናል ወተር ድማ ክንደይ መናውራ ዝግበር ዘሎ። ስለዚ እቲ ንሪኦ ዘለና ኩነታት ንቻይና ኮምፕሊትሊ ኮንቴይን ንክትገብራ ሓፂርካ ንክትሃርማ ዝበሃል ዘሎ እዩ። ንቻይና ከምኡ ክትገብራ ዳ ትሓስብ እምበር ዝከኣል ነገር ግን ኣይኮነን። ምክንያቱ እቲ ወታደራዊ ጭዋዳ ናይ ቻይና፣ ክንዲ ምንታይ ኣንፃሮም ይሰርሑ ኣለዉ፣ ኣንፃሮም ክኸዱ ይፍትኑ ኣለዉ፣ ክሓፅርዎም ይፍትኑ ኣለዉ፣ ሳቦታጅ ክገብርዎም ይፍትኑ ኣለዉ። መመሊሱ ዝሕይል ዘሎ ሓይሊ ኢና ንርኢ ዘለና። ነዚ ኩነታት እዚ ድማ ብቐረባ ክንከታተሎ ኢና። Because at the end of the day ነዛ ኣቲናዮ ዘለና መድረክ ሓደ ሓይሊ ጥራይ ጠጠው፣ ኣብ መንጎ ኣሜሪካን ቻይናን ዘሎ ሓይሊ እናበርትዐ እንድሕር ከይዱ፣ ኣሜሪካን ቻይናን ዘሎ ወጥሪ እናሓየለ እንተኸይዱ፣ ሃገራት ከም በዓል ኤርትራ መኽሰብ እየን ዝረኽባ። ሓቂ ንምዝራብ ኣብ ኩናት ዳ ይተዋ እምበር፣ እዘን ክልተ ሓይልታት ጽቡቅ ገይረን ክፈናተታ እንተጀሚረን ንኤርትራ ዝበለጸ እዩ። ሕጂ ሑቲ ኢራን ካወስኸሉ ናብ ከባቢና ክመጽእ ከሎ እቲ ነገር መሊሱ ኤስከሌት እናገበረ ይመጽእ። ሕጂ ናብቲ ናብ ኢንድያን ውቅያኖስ ጸኒሕና ናብ ዞባና ንምጻእ። ሕጂ ንቕረብ መሊስና። Trump ramping up the pressure campaign on Iran-backed Houthi rebels. He vows they will be completely annihilated, as he put it, as American airstrikes continue to pound locations under their control. Retired four-star General Jack Keane joins us this morning. Great to see you. ሕጂ ዶናልድ ትራምፕ፣ በቲ ንቻይና ክቕርቅር እናፈተነ ከሎ ናብ ቀይሕ ባሕሪ ገጽና ክንቀርብ ከለና ድማ ምስ ሑቲ ኣብ ሰፊሕ ዝኾነ ናይ ኩናት ወታደራዊ ኩናት ብነፈርቲ ኩናት ዝገብሮ ዘሎ ደብዳብን፣ ምጭፍጫፍን በቲ ሓደ ወገን፣ በቲ ካልእ ድማ ንኢራን ምፍርራህ፣ ነቲ ሑቲ ዝበሃል ድማ ምፍርራህ ንኢራን ክሃርማ ከም ዘሎ ዘሎ እውን ዘርኢ ምልክታት ንርኢ ኣለና። ሕጂ እንታይ ኢና ክንርኢ ብዚ? ባዕሉ፣ ዶናልድ ትራምፕ ድማ ካልኦት ክብልሉ ዝጽበ ሰብ ኣይኮነን። ባዕሉ ኣብ ሶሻል ሚድያ ስለ ዝጽሕፍ፣ reports are coming in that while Iran has lessened its intensity on the military equipment and the general support to Houthis, they are still sending large levels of supplies. Iran must stop the sending of these supplies immediately. ስለዚ ኢራን ንሑቲ ትገብሮ ዘላ ዝኾነ ይኹን ደገፍ ጠጠው ከተብሎ ከም ዘለዋ፣ ንሑቲ ክስዕርዎ እንተኮይኖም ናይ ኢራን ደገፍ ክህልዎ የብሉን እዮም ዝብሉ ዘለዉ። Let the Houthis fight it out themselves. ስለዚ ሑቲ በይኑ ክዋጋእ ክግደፍ ክኽእል ኣሎ። እንተኾነ እስራኤል በይኑ ስለ ዘይክእል ኣነ ከም ድሌተይ ክሕግዞ እየ፣ ኤውሮጳ ከም ድሌቶም ክሕግዝዎ እዮም። ንሑቲ ግን ኢራን ከይትሕግዞ እቲ ፕላን ናይ ኣሜሪካ፣ ኣገባብ ናይ ኣሜሪካ ከምዚ እዩ። ኣነ ምስ ኩሎም ዘራየተይ ክኸውን እየ፣ ንጸላእየይ ማንም ከይሕግዞ። ብኸምዚ ከዓ ሽዑ ስዒርና ኢና ኢሎም ካ ይፍክሩ። ንዓና ዝሕይል የለን። I mean, I can't wait እዚ ሲስተም እዚ ክወድቕ፣ ኣደሽደሽ ክብል ከምዚ ዓይነት ኣካይዳ ናይ ብሓቂ፣ ዓለቑ ዝበዝሖ ዘራያት ሒዝካ መጺኻ ንሓደ በይኑ፣ ከም ኤርትራዊ ኮይንካ ነዚ ክሰምዕ ከለኻ ብዘየገድስ ንመን ይገብርዎ ኣለዉ ብጣዕሚ እዩ ዝስምዓካ። ምክንያቱ ኤርትራ ቀጻሊ ተዘራርዮም መጺኦም ብዙሕ ዝበደልዎ ሃገር ስለ ዝኾነት ነዚ ነገራት እዚ ንዝኾነ ይኹን ክገብርዎ ከለዉ ሕማቕ እዩ ዝስምዓና። ከም ኤርትራዊ ብታሪክ ኤርትራ፣ ንታሪክ ኤርትራ ትቕበል እንድሕር ኮይንካ፣ ዝርዳእካ እንድሕር ኮይኑ፣ ንዝኾነ ይኹን ሓይሊ ተዘራሪቦም ክሃርምዎ ከለዉ ሕማቕ እዩ ዝስምዓና። ሑቲ ጎረቤትና እዮም ንዓና፣ የመን ጎረቤትና እዩ ንዓና። ብዘየገድስ እቲ ኣካይዳ ዝኸድዎ ዘለውን ገለመለን፣ ባይ ዘ ወይ፣ ዝኾነ ይኹን ሕጊ እውን ኣይጠሓሱን። ኣብ ልዕሊ ቃዛ ትገብርዎ ዘለኹም እንተዘየቋሪፅኩሞ ንሕና ብዝከኣለና በዚ ከም ዘይትሓልፉ ክንገብረኩም ኢና እዮም ኢሎም። ስለዚ እስራኤል ሰላም ተዝደሊ ነይሩ ነቲ ኣብ ቃዛ ዝገብሮ ዘሎ ህልቂት ጠጠው መበሎ ነይሩ። መሊሱ ግን ዶናልድ ትራምፕ ሓጊዝዎ፣ ፅቡቅ ጌሩ ኣፅዋር ስለ ዝሃቦ ከም ብሓድሽ ጀሚርዎ ኣሎ። በቲ ድማ ዶናልድ ትራምፕ ድማ ንስኻ በሎም ነቶም ቃዛ ዘለዉ ሓማስን ገለን ወላ ህዝቢ ለኪምካ ህረም፣ ኣነ ድማ ነዚ ሑቲ ክሕዘልካ እየ፣ ኢራን ንኸይትሕግዙ ድማ ከፈራርህን ፀቕጢ ክፈጥርን ክፍትን እየ እናበሉ ኣብ ልዕሊ ኢራን ሓድሽ እገዳታት እውን ኣሕሊፎም ከም ዘለዉ እዩ ዝንገር። እዚ ንሪኦ ዘለና ከቢድ ብድሆ እዩ። እስከ ኣብዚ ሓደ ጀነራል General, let me ask you this. Do you think Tehran will be deterred by Trump's threats? Well, I think it's his actions that are really making a difference here, Ashley. This is the most consequential attacks that are on the Houthis since they began to attack the ships in the Red Sea back on October the 19th, '23. And let's face it, I mean, they have been successful. They have shut down 70, 80% of the Suez Canal shipping. And they have, I mean, for months, no U.S. warship has dared go through the Suez Canal. Think of that. Even ብሓፈሻ እንታይ እዩ ዝብል ዘሎ? እቲ ሑቲ ሲ ክሳዕ ክንደይ ውፅኢታዊ፣ ኖ፣ እቲ መጥቃዕቲ ኢደ ዶናልድ ትራምፕ ዝገብሮ ዘሎ ሲ ክሳዕ ክንደይ ውፅኢታዊ ክኸውን ይኽእል? ንሑቲ ከዳኽሞ ዶ ይኽእል ኸውን? ኢራን ከ ነቲ ዝወሃቦም ዘሎ መጠንቀቕታ ይሰምዕዎ ዶ ክኾኑ ንዝብል እቶም ጀነራላት ናይ ኣሜሪካ ኩሉ ግዜ ናይ ውግእ ማለት በዓል መስማር፣ በዓል ማርቴሎ፣ ማርቴሎ ተሰኪሙ ዝኸይድ ኩሉ ግዜ ዝኾነ ሽግር እንታይ ዝመስሎ? መስማር እዩ ዝመስሎ እዮም ዝብሉ። ማርቴሎ ተሰኪሙ ዝኸይድ ንኩሉ ሽግር ከም መስማር ገይሩ ሃሪሙ ክእትዎ ጥራይ ዝፍትን። ስለዚኦም ድማ ብጀካ ናይ ኩናት ጀነራላት ስለ ዝነበሩ ኩናት እዩ እቲ ናቶም ሆቢ፣ ኩናት ክቕፅል ድማ እዮም ዝደልዩ። ኣገይን ኩሎም እቶም ጀነራላት ብጀካ ሓደ ሓደ ኩሎም ንኩናት ዝጉስጉሱ እምበር ንሰላም ዝጉስጉሱ ኣይትሰምዓሎምን ኢኻ። ሕጂ እዚ ከዓ ዝብል ዘሎ ኣብ ልዕሊ ሑቲ ተገይሩ ዘሎ መጥቃዕቲ ፍልይ ዝበለ እዩ፣ ዝሓየለ እዩ። ቅድሚ ሕጂ ከምኡ ኣይተገበረን። ከምኡ ስለ ዘይተገበረሎም እዮም 70 ሚእታዊት ናይ ቀይሕ ባሕሪ ዓፅዮም ነይሮም ነቲ ንግዲ። ትሩ፣ ነቲ ንግዲ ዓፅዮም እዮም። ንቀይሕ ባሕሪ ድማ ዓቢ ፀገም ፈጢሮም እዮም። ብፍላይ ከም በዓል ግብፂ በቲ ስዊስ ካናል ኣታዊታት ዝነበረ ሃገር ዓቢ ክሳራ የጋጢምዋ። ናይ ግብፂ ድንጋፆ ስለ ዘለዎም ግን ኣይኮኑን። እስራኤል ብፍፁም ንብረት ብኡ ክኣትዋ ስለ ዘይከኣለ ዓቢ ክሳራ ስለ ዘጋጠማ ኣሜሪካ ድማ ይኸፍልዋ ስለ ዘለዉ እምበር እስራኤል ቁጠቦም ጥዋዕዋዕ ምበለ ነይሩ። ምክንያቱ ካብ ቻይናን ካብ ኤስያን ዝመፅእ ንእስራኤል እቲ ዝረሓቐ ዲስታንስ ዝኸይድ ዘሎ እዩ። ብንዮ ብኣፍሪቃ ምሉእ ኮሊሉ እዩ ዝመፆም ዘሎ። ስለዚ ገለገሊኡ ብበዓል ኢማራት ገይሩ ኣብ ኢማራት ወሪዱ ብነፈርትን ብገለ መለታትን ዝሓልፍ ኣሎ። ምክንያቱ እቲ ኢማራት ማለት ቀዳማይ መሻርክቲ ናይ እስራኤል እዩ። ሜይቢ ድሕሪ ኣሜሪካ፣ ምስ ኣሜሪካ እውን ከተወዳድሮ ትኽእል ኢኻ። ኣብ ገለገሊኡ ግን ኣብኡ ብዙሕ እዩ ክተሓባበሮም ዝፍትን፣ ግን በቲ ኮይኑ በቲ ንሪኦ ዘለና ነቲ ኩናት ምስ ኢራን ዝግበር ዘሎ ይጉስጉስሉ ከም ዘለዉ። The United States Navy has been impacted by this. So this is an air campaign. They've done 89 strikes to date, and they're going to continue it. And the fact that he's going to hold Iran accountable is really the issue, Ashley. Yeah. The CENTCOM commander, who is currently serving during the Biden administration, he recommended when the Houthis were attacking and Iran's proxies in Iraq and Syria were attacking our bases, he recommended over 120 targets inside of Iran, Ashley, all military targets, nothing to do with economics and oil, nothing to do with nuclear enterprise. Right. Just to punish Iran and achieve deterrence. I think that's got to be on the table here with the president. He's implying it is when he says, "I'm going to hold you accountable if you continue to supply them." So, yes, I ብሓፈሻ እንታይ እዮም ዝብሉ ዘለዉ? ንሑቲ ከም በዳለዊ እዮም ዝገብርዎ ዘለዉ እምበር ዕላምኦም ናብ ኢራን ምዃኑ ኢና ንርኢ ዘለና። ስለዚ ንሑቲ ከባቢ 85 ግዜ ዕላማታት ሃሪሙ ከም ዘሎን ምስቲ ዘለዎም ናይ ሳተላይት ፀብለልትነትን ገለን ብዙሕ ክሳራ ኣውሪዶም ከም ዘሎ ፍሉጥ እዩ። ዋላ ብዙሕ ሚሳይላትን ብዙሕ ወታደራዊ ዓቕሚ ናይ ሑቲ እውን ሃስዮሞ ክህልዉ ከም ዝኽእሉ ፍሉጥ እዩ። ምክንያቱ ቅድሚ ሕጂ ኣብ ሕዝብላ ዝገበርዎ ርኢና ኢና። እቲ ዘለዎም ወታደራዊ ዓቕሚ ተጠቒሞም ናይ ኣየር ሱፕሪዮሪቲ ስለ ዘለዎም፣ ፀብለልትነት ስለ ዘለዎም ዕላማታቶም ክሃርሙ ይኽእሉ እዮም። ስለዚ ነቲ ፀላኢ ናይ ምውጋእ ዓቕሚ ናቱ ናይ ምድኻም ክእለት ኣለዎም። ምክንያቱ ብሳተላይት ስለ ዝቆፃፀሩካ ኩሉ እቲ ምንቅስቃሳት ኣበይ ኣሎ ወታደራዊ ዓቕሚ፣ ኣበይ ይንቀሳቀስ ኣሎ፣ ካበይ ናበይ ይኸይድ ኣሎ ርእዮም ኣብቲ ዘድሊ ቦታታት ስለ ዝሃርሙ፣ ኣየር ዲፈንስ ሲስተም እውን ስለ ዘየለ ምዕቡል ክከላኸሎም ዝኽእል ናይ ብሓቂ ርትዓዊ ዘይኮነ ኩናት ኢና ንርኢ ዘለና፣ ወይ እውን ማዕርነት ዘይብሉ ኩናት። ኣሜሪካ ሶፊስቲኬትድ ኣፅዋር ሒዛ ከላ እቲኣቶም ግን ኣየር ዲፈንስ ሲስተም የብሎምን። ስለዚ ነፈርቲ ኩናት ናይ ኣሜሪካ ከም ድሌተን ኣብቲ ሰማያት ናይ የመን ወይ ኣብቲ ናይ ሑቲ ሰማያት ከም ድሌተን ርእየን ዕላማታተን ክሃርማ ዝኽእላ እየን። ባሊስቲክ ሚሳይል ኣለዎም ገለ መለ ክትብል ትኽእል ኢኻ። እቲ ባሊስቲክ ሚሳይል ዕላምኡ ክሃርም ይኽእል እዩ፣ ግን ኣበይ ቦታ ኣሎ፣ ካበይ ይንቀሳቐስ ኣሎ ድማ ብሳተላይት ስለ ዝርእይዎ ነቲ ቦታታት ዘለዎን ኣበይ ቦታ ከብል ይኽእል፣ እቶም ላውንቸርስ ንዑ መተኮሲ ዝጥቀሙሎም እውን ከመይ ክህሉ ይኽእል ንዑ እውን ብምህራም ነቲ ወታደራዊ ዓቕሚ ናይ ሑቲ የዳኽምዎ ኣለዉ። ኣሚን ሑቲ ምድኻሙ ሕማቕ ጽቡቕ ኣይስምዓንን እያ ንጎረቤትና እዩ። ግን በቲ ሓደ ድማ ከም ሑቲ ዓይነት ሒዝዎ ዝነበረ ወታደራዊ ኣጽዋር እንተሪኢኻዮ ኣብ ዙርያና ኻ ስለ ዘሎ መጋበርያ ናይ ካልኦት ናይ ምዃን ክኸውን እውን ስለ ዝኽእል ቅድሚ ሕጂ የመን ከምኡ ስለ ዝነበረት ንኤርትራ ዓቢ ስግኣት ክፈጥር ዝኽእል እዩ ነይሩ። ኤርትራ በቲ ዝግበር ዘሎ ኩነታት ሱዳን ንኤርትራ ኣብ ምብዳል ዓቢ ግደ ተጻዊታ እያ። መንግስቲ ሱዳን እዩ ዝብለኩም፣ ህዝቢ ሱዳን ኣይኮነን። መንግስቲ ሱዳን ንኤርትራ ኣብ ምብዳል ዓቢ ግደ ተጻዊቱ እዩ፣ መጋበርያ ናይ ካልኦት ብምዃን። እንተኾነ ኣብዚ እዋን እዚ ሱዳን ኣበይ ኣላ? Apparently a 2-month deadline for reaching a new nuclear deal. ብሓፈሻ ኣብ መንጎ ኢራንን ኣሜሪካን ዘሎ ኩነታት መመሊሱ እናረሰነ ይኸይድ ኣሎ። እቲ ሑቲ ዝበሃል ድማ ግዳይ ናይቲ ኣሜሪካ ናብ ኢራን ኣውፂእዎ ዘሎ ፖሊሲ መጀመርያ ብሑቲ ከዳኽም ስለ ዘለዎ ስትራቴጂካዊ ኣቀማምጣ ናይቲ ሑቲ ድማ ኣብ ግምት ምእታው ነዚ ክቕፅሎ እዩ። ኣሜሪካ ቅድሚ ናብቲ ናይ ካናዳን ኤውሮጳን ምስጋረይ እዚኣ እስከ ስምዕዋ። President Trump is expected to sign an executive order aimed at eliminating the Department of Education. Brian Bemberg joins me now. Brian, you're a former professor. Yeah. You know, the Department of Education, I think, was created, what, all the way ዶናልድ ትራምፕ እንታይ ገይሩ ኣሎ ሕጂ ከመሲልኩም? ሚኒስትሪ ትምህርቲ ናይ ኣሜሪካ ካንስል ገይርዎ ኣሎ። ስለዚ ሚኒስትሪ ትምህርቲ ዝነበረ ኣብቲ ሃገር ዝነበሮ ስራሓት ኣብዚ ናይ ዎክ ኣይዲዮሎጂ ዝበሃል ነቶም ቆልዑ ኣብ ናይ ግብረ ሰዶምን ናይ ካልእ ዓይነት ኣተሓሳስባን ኢድ ነይርዎ ኢሉ ስለ ዝኣምን ካብ ስራሕ ከም ዝእለ ገይርዎ ኣሎ። እዚ ነብሱ ዝኸኣለ ጽልዋ ክህልዎ እዩ ኣብቲ ትምህርቲ ናይ ኣሜሪካ። ኣብዚ ሓንቲ ክነግረኩም እየ፣ እቲ ደረጃ ናይ ትምህርቲ ኣብቲ ሃገር ዘሎ ጸገም ረኣዩ እስከ ኣብዚ። Education. He knows that ultimately you need the Congress to do that, right? So he's saying to Linda McMahon, do everything you can to shrink it. But it is not about the department. Nation's report card can meet basic standard። ስለዚ ኣብ ኣሜሪካ ዘሎ ናይ ትምህርቲ ደረጃ ግሬድ 4 69 ፐርሰንት ሪዲንግ and math 61 ፐርሰንት፣ ግሬድ 8 70 ፐርሰንት ሪዲንግ and 78 ፐርሰንት። ስለዚ እቲ ደረጃ ብቅዓት ናይቲ ኳሊቲ ናይቲ ትምህርቲ ታሕቲ ከም ዝነበረን እዚ ሚኒስትሪ እዚ ድማ ዕንቅፋት እዩ ኢሎም ስለ ዝኣምኑ ዘለዉ እዩ። ኣሜሪካ ካብ ቻይና ዝሓምቅዎ ዘለዉ ኣብዚኣ ሓንቲ ዘረባ ኣላቶም ክሰምዕዋ። ድሕሪያ ብኣ ጌርካ እውን ናይ ኣሜሪካ ጉዳይ ክርዳእ። Maybe their own direction, wanted to have the liberty to do that, and felt like at every angle they were being targeted as the bad guy. What President Trump is saying is parents are the good standing and done by somebody who can see, actually. What in this country are learning at eighth grade, another subject, but I think what kids in this country are learning at eighth grade, they're learning at the third grade level in Singapore. Yeah. Just for an example. Five grade, yeah, 5 years behind. That should not be happening in this country. Yeah. Well, the እንታይ እስከ ይብል ኣሎ? ኣሜሪካ ዘለዎም ጉድ ኣይውዳእን እዩ። ኣብ ኣሜሪካ ኣብ ቤት ትምህርታት ናይ ኣሜሪካ ኣብ ሻምናይ ክፍሊ ዝመሃርዎ ኣብ ሲንጋፖር ኣብ ሳልሳይ ክፍሊ እዮም ዝመሃርዎ። እቲ ጋፕ ትርእይዎ ኣለኹም? ኣብ ሲንጋፖር ኣብ ሳልሳይ ክፍሊ ዝመሃርዎ ተምሃሮ ክገብርዎ ዝኽእሉ ኣብ ኣሜሪካ ኣብ ሻምናይ ክፍሊ እዮም ዝመሃርዎ። ነዚ ዓይነት ትምህርቲ ናይ ኣሜሪካ ድማ እቲ ዝበለጸ ምዃኑ ኣብ ካልኦት ሃገራት ይድፋእ ነይሩ እዩ። ስለዚ ኣብ ዓለም ዝምዕብል ዘሎ ናይ ኤስያ ትምህርቲ ኣዝዩ ከቢድ ምዃኑን ኣመና ድኻም ዘለዎ ምዃኑ እዩ ዝፍለጥ። ውፅኢት ናቱ ድማ ኣብ ቴክኖሎጂ ዝግበር ዘሎ ዝላ እንተሪኢኻ ንሱ ህያው ኣብነት እዩ። ኣብ ኣሜሪካ ዘሎ ትምህርቲ ብዙሕ ለውጢ ክገብሩ ከም ዘለዎምን ኣካይዶም ክቕይሩ ከም ዘለዎም እዩ ዝንግሮም ዘሎ። እቲ ኣብ ኤስያ ዝግበር ዘሎ ቅልጡፍ ዝኾነ ቴክኖሎጂካዊ ዝላ ካብ ዜሮ ዝተበገሰ ከም ዘይኮነ እቲ ኣብ ኩሉ ዓውዲ ደረጃ ዝሓልፍዎም ዘለዉ ድማ ውፅኢት ናቱ እዩ። Education was built for unions, not kids, and you can see that in the results. Amen to that. All right, we'll move on to this. Attorney General Pam Bondi condemning the recent attacks on Tesla dealerships and properties. She says more arrests are coming for those responsible. We have charged multiple people. Get ready, more coming. And yes, the funding is one thing we are looking at, among many others. ከም ተወሳኺ ኣብ ኣሜሪካ ኣጋጢሙ ዘሎ ጸገም ኢሎን ማስክ ምስ ዶናልድ ትራምፕ ኮይኑ ኣብቲ መንግስቲ ዝገብሮ ዘሎ ምጉዳል ናይ ሰራሕተኛታትን ዲፓርትመንታት ኣብ ምዕጻውን ዝገብሮ ዘሎ፣ እዚ ሚኒስትሪ ትምህርቲ እውን በቲ ናይ ዶጅ ዝበሃል ዝተወሰነ ስለ ዝኾነ እቲ ሌፍት ዝበሃል ጸጋማይ ወገን ኣብቲ ካምፓኒ ተስላ ዝበሃል መኪናታት ይኹን ገራጃት ይኹን ብዙሕ ዕንወት ይፈጥር ኣሎ። ስለዚ ነቶም ኣብ ልዕሊ ተስላ ዝገብሩ ዘለዉ ከም ግብረ ሽበራ ረቂሖም በቲ ቤት ፍርዲ ናቶም DOJ ዝብልዎ ኣብ ልዕሊኦም ስጉምቲ ክወስድ ምዃኑ እዩ ዝንገር ዘሎ። ናይ ተስላ ሽግር ግን እዚ ጥራይ ኣይኮነን። ኣብዚ ስምዑ ሕጂ እቲ ናይ ተስላ እቲ ናይ ቴክኖሎጂካል ውድድር ኣሜሪካ ኣበይ ደረጃ ወዲቓ ከም ዘላ። America, Tesla. እዚ ኣሜሪካዊ፣ I think ኣሜሪካዊ ስምዕዎ። እዛ መኪና ናይ ቻይናን ተስላን ከወዳድሮ ከሎ ረዩ። If this car came to America, Tesla would be cooked. This competes against a Model Y. It's electric, but if I don't have time to charge, I can put gas in here and that'll power my generator under the hood to give me over 700 miles of range. You also get air suspension and LiDAR for self-driving. And to let others know it's driving itself, the side lights will turn blue. So እዚ መኪና እዚ ናይ ብሓቂ ምስታ ሞዴል Y ትበሃል ናይ ተስላ ክወዳደር ዝኽእል እዩ። ግን እቲ ቴክኖሎጂካዊ ፍልልይ ግን ናይ ሰማይ ምድርን ፍልልይ እዩ። ምክንያቱ ናይ ተስላ መኻይን ኩለን ብነዳዲ ጥራይ እየን ዝሰርሓ፣ እዚ ግን ብኤሌክትሪክ ጥራይ እየን ዝሰርሓ። እዚ ግን ብነዳዲ፣ ኤሌክትሪክ ኣብ ዘይብልካ ግዜ ነዳዲ ክትጥቀመሉ ትኽእል፣ እንተዘየለ ድማ ኤሌክትሪክ ክትጥቀም ትኽእል። ብኤሌክትሪክ ተኮይኑ ድማ ን700 ማይልስ ማለት 800 ዋላ 900 ኪሎ ሜተር ክኸውን ዝኽእል ማለት እዩ። ሰልፍ ድራይቪንግ ይኹን ኩሉ እዚ መኪና እዚ ኣብ ኣሜሪካ እንተዝመፅእ ተስላ ቦታ ኣይምሃለዎን እዩ ዝብል ዘሎ። ስለዚ ቴክኖሎጂካዊ ዘሎ ኣብ ቻይና ዘሎ ንኣሜሪካውያን ሾክ ዝገብር እዩ። Pretty cool. Inside, you get pillows in your headrest, heated and ventilated seats that also massage you. My passenger screen also works super fast. My driver display works super fast. ብሓፈሻ ብዛዕባ እዛ መኪና ክዛረብ ከሎ ኣመና ኢኻ ትግረም። I don't know ከመይ ገይሮም እዮም ክንድዚ ኣብ ሓፂር ግዜ ቴክኖሎጂካዊ ዝላ ክገብሩ ክኢሎም። ቻይና ገለ ምስጢር እዩ ዘለዎም፣ ገለ ምስጢር ሲ ኣለዎ። በቃ ገለ ነገር ሲ ክህሉ ክኽእል ኣሎ። ከመይ ጌርካ ኣብ ሓፂር ግዜ ክንድዚ ነዚ ምዕራባዊ ዓለም፣ ምኩሕ ምዕራባዊ ዓለም ዝነበረ ጥዋዕዋዕዋዕ እኮ እዮም ኣቢሎሞ። እታ መኪና ሲ ኮምፒውተር እያ ክትብላ ትኽእል፣ ባዕላ ትኸይድ፣ ባዕላ ፓርክ ትገብር፣ ኣብ ውሽጣ ዘሎ ዕድላት፣ ካሜራ ሲስተም ኣብ ውሽጣ ዘሎ፣ ዳርጋ እቲ መኪና ሲ ብኣርቲፊሻል ኢንቴሊጀንስ ኮኔክት ስለ ዝኾነ ድማ ባዕሉ ዝሓስብ፣ ካብ ምንቅስቃሳት ናይ ኢድካን ካብ ኩሉ ነገራትካን ርእዩ ስጉምቲ ክወስድ ዝኽእል እዩ። መኪና ኮምፎርት ናቱ፣ ምቾት ናቱ ንቆልዓ ይኹን ንስድራ ቤት ይኹን ፍልይ ዝበለ መኻይን እዮም ዝሰርሑ ዘለዉ። መኪና ክትገዝኡ ትደልዩ ዘለኹም ኣይትተሃወኹ። ሃንደበት ተዘይኮይንኩም ሓድሽ መኪና ክቕይር እየ ትብሉ ዘለኹም ጽንሑ። ብፍላይ ኤሮፓ ዘለኹም ኣብ እቲ ኤሮፓ ሕግታት ክቕይር ስለ ዝኽእል፣ ካናዳ እውን ሕግታት ክቕይር ስለ ዝኽእል፣ እንተጸኒሕኩም ነዚ ቴክኖሎጂ እዚ ዕድል ክትረኽብዎ ትኽእሉ። ናይ ብሓቂ ኣብ ኩሉ ደረጃ ድማ እዩ። እዚ ናይ መኪና ጥራይ ኢና ንርኢ ዘለና እምበር ኣብ ቴሌፎናት ከይድካ እውን ተመሳሳሊ እዩ። እዚ መኪና እዚ ገዛ እዩ ዝመስል ሓቂ ሓይሽ፣ እቲ ኮምፎርታዊ ዘሎ፣ እቲ ቴክኖሎጂካዊ ኩነታቱ ኩሉ እንተሪኢኻ ናይ ብሓቂ ኢኻ ትግረም። ምናልባት ሓንቲ ክበኩም ድሕሪኡ ናብ ካናዳ ክሰግር እየ። Once again making waves in the smartphone industry, and this time it's all about rollable displays. According to recent rumors, the company is preparing to mass produce its first ever rollable screen smartphone. If this happens, Huawei could become the first brand to officially bring this futuristic technology to consumers. A well-known tipster has revealed that Huawei isn't just focusing on traditional flagship smartphones and foldables this year. The company is also developing a rollable display phone alongside its second generation tri-folding device. This ብሓፈሻ ኣብ በዓል ኣይፎን ኣብ እንታይ እዮም ጠጠው ኢሎም ዘለዉ? ኣይፎን ክንደይ እዮም ዘለዉ? እታ እንድዒ መን ፈሊጥዎ? ካብ ኣይፎን 5፣ ካብ ኣይፎን 6 ምስ ሓለፈ ክሳብ ሕጂ ተመሳሳሊ እዩ። ሓንሳብ ነቲ ገመድ ኣሊናዮ፣ ሓንሳብ ነቲ ካሜራ ንእሽተይ ቅርፂ ወሲኽናሉ። It's just scammy ናይ ኣይፎን ክሪኦ ከለኹ ኣነ ኣሽሓት ገንዘብ for nothing። ዋላ ሓንቲ እቲ ፕሮዳክት ክትሪኦ ከለኻ ቴክኖሎጂካሊ ዋላ ኢኖቬሽን ናቱ ጠጠው ከም ዝበለ እዩ ዝንገር። ኢማጅን ረይዎ እዚ ዋወይ ኣብ ቅድሚ ክንደይ ዓመታት እገዳ ገይሮምሉ ዝነበሩ እዮም። ፍልይ ዝበለ ቴክኖሎጂ ነታ ቴሌፎን ናቶም ናብ ታብለት ቀይሮማ ዕፅውፅው ከተብላ ከለኻ ኣብ ዱባይ ገይሸ ከለኹ ኣብ ሱፐርማርኬታት ናቶም ይሸጥዎ እዮም። ናይ ብሓቂ ንእሽተይ ቴሌፎን እያ ትመስል፣ ምስ ዘርጋሕካያ ድማ ታብለት ትቕየር ማለት እዩ። እዚ ሕጂ ማስ ፕሮዲውስ ንክትገብሮ ከቢድ እዩ ዝበሃል፣ ኣብዚሕካ ንክትሰርሖ ግን ኣብኡ ቀሪቦም ከም ዘለውን እቲ ውፅኢት ድማ ነቲ ናይ ቴክኖሎጂ ዓለም ክቕይርዎ ከም ዝኾኑን፣ ብኻልእ ኣዘራርባ ታብለት ምግዛእ ከድሊ ኣይኮነን። እቶም ኣብ ታብለት ብዙሕ ኣታዊ ዝገብሩ ዘለዉ ካብ ቢዝነስ ወፃኢ ክኾኑ ከም ዝኽእሉን ነዛ ቴሌፎን እዚኣ ምግዛእካ ቴሌፎንን ታብለትን at the same time ገምጢልካ ድማ ከም ላፕቶፕ እውን ክትጥቀመላ ትኽእል እያ። ምክንያቱ ኪቦርድ ናታ እውን ክሰፍሕ ስለ ዝኽእል። ስለዚ ንሪኦ ዘለና ቴክኖሎጂካዊ ዝላ ካብ ቻይና ዝመፅእ ዘሎ ነዞም ምዕራባውያን ሃገራት ፍፁም ዕድል ዘይሂቦም ኩነታት እዩ ተፈጢሩ ዘሎ። ንስኻትኩም ድማ ነቲ ዘሎ ኩነታት ተዓሚትኩም ስቕ ኢልካ ኣይፎን ምግዛእ ዘይኮነ ርኢኻ ዘድሊ ስጉምቲ ውሰድ። ምናልባት ሕጂ እንተዘይወሰድካ ኔክስት ነገር ናትካ ኣብ ግምት ኢቲኻ። ብፍላይ ዩቱብ ዘይትጥቀሙ ከምዚ ኮንተንት ክሬተር ተኮይንካ ቁሩብ የፍርሃካ እዩ። ምክንያቱ ብዩቱብ ናይ እዚኦም ምዕራባውያን ሃገራት ስለ ዝኾነ በቲ ናይ ቻይና ገለ ክገብሩካ ይኽእሉ እዮም ትብል። ግን ኖርማል ተጠቃሚ እንድሕር ኮይንካ ዩቱብ ኣለዎም፣ ኩሉ ነገር ኣለዎም። ነዚ ሓድሽ ቴክኖሎጂ ክትጥቀመሉ ክትክእል ኣለካ። ሻሚ ዝበሃል ካልእ ምዕቡል ዝኾነ ቴሌፎናት ካብ ቻይና ዝመፅእ ኣሎ። ካብዚ ናይ እቲ ኦፕሬቲንግ ሲስተም ድማ ከምዚ ናይ ኣሜሪካ፣ ከምዚ ናይ ሳምሱንግ ስለ ዝኾነ ፈትንዎ ክብለኩም ይደሊ። ኣነ ፈቲነ ነይረ ነዛ ህዋወይ፣ ስለ ዝኣለይዋ ግን እታ ሽዑ ዝነበረት ድሕሪ ኣይቀፀልኮን። ሕጂ ግን I can't wait ነቲ ሌተስት ቴክኖሎጂ ናቶም። ናብ ካናዳ ንኸይድ። Canadians who farm and fish are now caught in a tariff squeeze by Canada's two biggest markets, the U.S. and China. Retaliatory Chinese tariffs are now in effect against billions of dollars in key Canadian exports. The biggest hit will be on canola, a key cash crop on the prairies. China is slapping a 100% tariff on canola oil and related products. It's taking effect with canola prices already low. China is also targeting Canadian seafood, 25%. ካናዳ ፈንጣሕጣሕ ዝብሉ ዝነበሩ ድሕሪ ኣሜሪካ ቻይና ድማ በቲ ሓደ ቤላ ጌራ ክትሃርሞም ጀሚራ ኣላ። ናይ ካናዳ ናይ ብሓቂ ከደንግፁኒ ጀሚሮም ኣለዉ። ግን ሪያሊቲ ቸክ ድማ ይበሃል እዚ። ከምዚ ዓይነት ኩነታት ብኩሉ መንገዲ ክትፅፋዕ ሓንቲ ሃገር it's not really funny ወይ እውን ገለመለ ኣይኮነን። ግን ብሓፈሻ ቻይና ድማ እዚ ናይ ቻይና እገዳ ድማ ነቶም ሓረስቶት ብክልቲኡ ወገን ከም ዝህረሙ ገይርዎም ኣሎ። ዶናልድ ትራምፕ ይፍክረሎም ኣሎ። ቻይና ድማ ልክዕ ኣብታ ቩልነረብል ኣብታ ድኽምቲ ጎኒ ናቶም ነቲ ኩሉ ዓንዳራ ኣካይዳ ዝገብርዎ ዝነበሩ ግብረ መልሲ እያ ትቦም ዘላ። ቻይና ባይ ዘ ወይ ግብረ መልሲ እያ ትህብ ዘላ። ቀደም ምስ ኣሜሪካ ኮይኖም ብዙሕ ታሪፍ ገይሮም ነይሮም ኣብ ልዕሊ ቻይና። ውፅኢት ናቱ ድማ ድሕሪ ክንደይ ኣይመለሱሎምን ነይሮም፣ ሕጂ እዮም ዝምልሱሎም ዘለዉ። ስለዚ ቻይና ታሪፍ ኣይኮኑን ዝገብሩ ዘለዉ፣ ግብረ መልሲ ናይቲ ካናዳ ዝገበረቶ እዮም ዝገብሩ ዘለዉ። ሕጂ ቻይና ከተልዕሎም ተደልዮም ንሶም እዮም ከልዕሉ ዘለዉ መጀመርያ፣ ምክንያቱ ቅድመ ኩነት ዝገበሩ ቅድም ዝጀመሩ ሶም እዮም። We see the backdrop to your reporting today, Brett. Lobster is big business where you are. What do these new Chinese tariffs mean for the industry? Heather, uncertainty in the seafood industry indeed, at least heading into this springtime season. You can see the lobster traps behind me. You can see the lobster boats behind me off in the distance there at the wharf. There is question as to what the lobster pricing will be set at with these Chinese tariffs now in place. So what could be done? There could be an additional 25% charge for Canadian lobster when it arrives in the Chinese market for those Chinese buyers, but that will make Canadian lobster a little bit less competitive. ሕጂ እንታይ እዩ እቲ ኩሕቶ? እዚ ኣብ መንጎ መንግስታት ዝግበር ዘሎ ታህዲድ ናይ ብሓቂ ንብዙሓት ሃገራት ግዳይ ገይሩ ከም ዘሎ ክርዳና ክኽእል ኣለዎ። እዚ this is not fun። ንብዙሓት ሓረስቶት ብከምዚ ዝናበሩ ዝነበሩ ሰራሕተኛታትን ትካላትን ዓብ ዓብ ብድሆ እዩ ዝፈጥር ዘሎ። ህይወት ናይ ተራ ዜጋታት እዩ ዝፅየቕ ዘሎ ብሰንኪ እቲ ፖሊሲታት ናይ መንግስታት። ስለዚ እዚ ታሪፍ ዝበሃል ኣብ ቴሌቪዥን ክትሪኦ ከለካ ወይ እውን ኣብ ዜና ክትሪኦ ከለካ ኖርማል ክመስለና ክእል፣ ግን ህይወት ናይ ብዙሓት ሰባት እዩ ዝትንከፍ ዘሎ። ነቶም ሲቪል ህዝቢ በዚ ዝብደሉ ዘለዉ ድማ ናይ ብሓቂ ሕማቕ ይስምዓኒ። ሓንቲ ዘረባ ከስማዓኩም እየ፣ ጌርና ክንሰግር ኢና ኣብዚ። We're joined by Julian Karaguesian, visiting lecturer in the Department of Economics at McGill University. Thanks very much for coming on the show. You say that we, I mean, obviously Canada's rethinking our relationship with the US. We've been economically, in some ways, a vassal state of theirs for a long time. And you say maybe we should rethink this way we've been blocking Chinese vehicles. ከምዛ ዝበልኩኹም እያ ትሰምዑ ኣለኹም። ኣሜሪካ ካናዳስ እንታይ እዮም ዝብሉ ዘለዉ ነብሶም? ንነዊሕ እዋን መጋበርያ ናይ ኣሜሪካ ኢና ነና፣ ቫሳል ስቴት፣ መጋበርያ ናይ ኣሜሪካ፣ ኣሜሪካ ዝበለቶ ጥራይ ንገብር ዝነበርና እምበር ናትና ፖሊሲ ዘይነበረና ሃገር ኢና ነርና። ምስ ኣሜሪካ ዝነበረና መንገዲ ሪቲንክ ክንገብሮ ኣለና ዝብል ሓሳብ እዚኣ እያ ድማ እታ ውፅኢት ትድለ ዘላ። ዶናልድ ትራምፕ ዓሻ ስለ ዝኾነ ይሃርሞም ኣሎ። ካናዳ ናፅነቶም ክረኽቡ ክኽእሉሎም፣ ፖሊሲ ናቶም ክገብሩሎም፣ ኤሮጳ ከምኡ ናቶም ፖሊሲ ክገብሩ ተጀሚሮም ኣብ ዓለምና ፅቡቕ ነገር ክመፅእ ይኽእል እዩ። መጋበርያ ኮይኖም ምስ ኣሜሪካ ንዓለምና ዘውረድዎ ዳመጅ ማስጣ ናይ ኤርትራ ይወሪድዎም እየ ዝብል ዘለኹ። ናይ ብዙሓት ሃገራት እንድዩ፣ ግን ማስጣ ናይ ባዕለ ኤርትራ ይወሪድዎም ዘሎ። እንታይ ክብሎ ሕጂ? ካብቲ መጋበርያነት ወፂና ናትና መንገዲ እንተገበርና ከመይ ይሕሸና ይብሎ። እንታይ ሕቶ ደሊኻሉ? እዚ ነይሩ ግን። Thanks for having me on the show, Andrew. Yes, I do say that. I ask myself the question, what quarrels do we have with the People's Republic of China that were not manufactured in Washington, whether it was stopping Huawei or whether it was the arrest of Ms. Meng, or, given the topic of the show, 100% tariffs on electric vehicles and on electric buses, on every kind of electric vehicle. And we imposed that on October 1st last year, the same day that the Americans imposed it, which tells me that we did that somehow at the request of the Biden administration, and we do these things with the Americans. And let's say that we were Machiavellian about it and we were going to get a reward. Well, we don't get a reward. And ብሕፅር ዝበለ ኩሉ እቲ ንገብሮ ዝነበርና ታሪፍ ይኹን ገለ መለ ኣብ ልዕሊ ቻይና ንኣሜሪካ ንምሕጓስ እዩ። ስለዚ እዚ ኩሉ እናገበርና ድማ ዝኾነ ይኹን ግብረ መልሲ እውን ኣይወሃበናን እዩ፣ ወይ እውን ከምዚ ንፉዓት ኣይንበሃልን ኢና፣ ወይ ክብሪ ኣይወሃበናን እዩ። እዚ ሕጂ ዝወርደና ዘሎ ውርደት እዩ ዝወርደና ዘሎ እዩ ዝብል ዘሎ። I mean, ካናዳውያን they should think about this። ነዚ ዘይምሕሳቦም እቲ ፖለቲካል ኤሊት ናቶም ክሳዕ ክንደይ ርሙስ ምዃኑ እዩ ዘርእየካ። ምክንያቱ ካናዳ ዝበሃል ዓቢ ሃገር ሒዝካ ዶ ወደይ ክሳዕ ክንድዚ ፅግዕተኛ ትኸውን ኢኻ? ኤውሮጳ ዝበሃል ኮንቲነንት ሒዝካ ዶ ወደይ ክንድዚ ፅግዕተኛ ትኸውን ኢኻ? ኤርትራ ትበሃል ንእሽተይ ሃገር ከማን ናፅነታ ሒዛ ንየማንን ፀጋምን ኣመን ኢማራት ዝበሃል ሃብታም ሃገር እዩ ዝበሃል፣ ካብ ዓሰብ ኪድ ውፃእ ኢሎም ኣውፂኦሞ፣ ረብሓ ናቶም ስለ ዘጉደለሎም ወይ እውን ኣካይዳ ናቱ ደስ ስለ ዘይበሎም። ብጀካ ኤርትራ ከምኡ ክገብር ዝኽእል ሓይሊ የለን። መብዛሕትኦም ሃገራት ካብ ናብ ጅቡቲ ከማን ሓደ ግዜ ኪድ ውፃእ ኢልዎ ረብሓ ናቱ ስለ ዘይተሰምዖም። ጅቡቲ ግን ዝኣመኖ ኣሚኑ እዩ ከምኡ ኢሉ። ኤርትራ ግን ስሪኡን ነፍሱን ኣሚኑ እዩ ንኢማራት ኪድ ጥፋእ ኢልዎ። ስለዚ እንታይ ማለት እዩ? ከም በዓል ካናዳ ዝኣመሰላ ሃገራት ዝኾነ ይኹን ስጉምቲ ከይገበራ መጋበርያ ኮይነን ከም ዝነበራ እዩ ዝንገር። ሓንቲ ዜና ክበኩም እየ፣ ንኻልኦት ሰባት እውን መምሃሪት ክትከውን ስለ ትኽእል፣ ብኡ ጌርና ናብ ኣፍሪቃ ክንሰግር ኢና ሽዑ። Now let's turn our attention to Turkey. For 22 years, the country has been ruled by one man, Recep Tayyip Erdogan. Despite poor governance, despite sky-high inflation, despite crashing Turkey's currency, the lira, Erdogan has clung onto power. So what's the secret of his long-lasting reign? These headlines should give you a hint. Yes, Erdogan's top rival has been locked up. His name is Ekrem İmamoğlu. He is the mayor of Istanbul, Turkey's economic capital. He has been mayor of Istanbul since 2019. That's when he... Now let's 2019. Before ናይ ነዚ ኣይኮንኩን፣ ነቲ ሓንቲ ሓሲበ ነይረ፣ ግን ብሓፈሻ ኣብ ቱርኪ ኤርዶዋን ካብ ስልጣኑ ንክግለፍ ብዙሕ ጸቕጢ ይግበረሉ ከም ዘሎ፣ ነዚ ሰብ እዚ ቁጠባ ናይ ቱርኪ ሓማኹሽቲ ገይርዎ፣ ባጤራ ናቶም መሬት ከም ዘብጥ ገይርዎ፣ ግን ስቲል ኣብ ስልጣን ካሎ ሕጂ ድማ ባዕሉ ብዝፈጠሮ ንሓደ መወዳድርቱ ኣሲሩ ኣሎ። ብዙሕ ቴንሽን ተፈጢሩሉ ኣሎ። ኣነ ግን ነዚኣ ከስምዓኩም ደልየ ነይረ፣ እዚኣ እስከ ስምዕዋ። Now let's turn to Canada. Its diplomats cannot catch a break. Canada could be headed for a snap election. The new Prime Minister, Mark Carney, could call for it in April. Now, with this election looming, Canada's foreign ministry is jumping from one crisis to another. Their ties with India are already strained, thanks to their former prime minister, and now their relationship with China has taken another hit. Earlier this year, Canada, or China rather, executed four Canadian nationals. China executed four Canadian nationals. They were convicted of drug-related crimes. All of them held dual citizenship. They were both Canadian and Chinese, but China does not recognize ኣርባዕተ ካናዳውያን ቻይናውያን ዝኾኑ ክልተ ዜግነት ዘለዎም ኣብ ቻይና ምስ ሓሽሽ ዝተሓሓዝ ገበን ስለ ዝተረኽቦም ተቐቲሎም። ኣብ ቻይና ምስ ሓሽሽ ዝተሓሓዝ ገበን እንድሕር ጸኒሑካ ብሞት ኢኻ ትቕጻዕ። ስለምንታይ እዩ ኸዚ? ቻይና ታሪኻ ድሕሪት ተመሊስካ፣ እዚ ሎሚ፣ እዚ ዝሓለፈ 100 ዓመት ናይ ሂዩሚሌሽን፣ ናይ ውርደት ዘጋጠሞም ስለምንታይ እዩ? ብሓሽሽ ገይሮም ነታ ሃገር ስለ ዝገዝእዋ። ስለዚ ኣብ ልዕሊ ሓሽሽ ዚሮ ቶሌራንስ ዘለዋ ሃገር እያ። ሓንቲ ደፍርሃካ፣ ኣብ በዓል ቻይና ክትከይድ ከለኻ ብጌጋ ሓሽሽ ኣብ ምሳኻ ከይራኸብ፣ ከይርከብ። ምኽንያቱ ሓደ ካብቲ ሃገራት ከም በዓል ቻይና ዘየተኣማምኑና ከምዚ እዩ። ኣመና ተሪር ሕጊ ስለ ዘለዎም፣ ሲንጋፖር ኢልካ፣ ቻይና ኢልካ፣ ዋላ እውን ኢማራት ዝበሃል ሃገራት፣ እዚኦም ሃገራት እዚኣቶም ዚሮ ቶሌራንስ ኣብ ልዕሊ ድራግ እዩ ዘለዎም። ብጣዕሚ ጽቡቕ እዩ ንህዝቦም። ዝኾነ ይኹን ሓሽሽ ክኣቱ ብቲ ዓዲ ይደልዩን እዮም። ኤርትራ እውን ከምኡ ሕጊ ክህልዋ ኣለዎ። ግን እንታይ ደፍርሃካ? ብጌጋ ብዘይ ናትካ ፍቓድ ካልእ ሰብ ኣታሊሉ ብሕቡእ እንድሕር ኢትልካ ህይወትካ ክጽየቕ ይኽእል እዩ። ስለዚ ኦፍ ኮርስ ቤት ፍርድን ገለን ኣለዎም እዩ ንሱ። ግን ጀነራሊ ፍሬሚንግ፣ ሓደ ሰብ ክቐትለካ ዝደሊ ኣብዘን ሃገራት እዚኣተን ወይ እውን ከጥፍኣካ ዝደሊ ብሶፊስቲኬትድ መንገዲ ከም ናትካ ገይሩ እንተይትይዎ እሞ ኸዓ ብዝኾነ ይኹን መንገዲ ፕሩፍ ክትገብር ተዘይክኢልካ ናይ ሞት ዕጫ ከጋጥመካ ይኽእል እዩ። ስለዚ እዚኣ ኩሉ ሰብ ከስተውዕለላ ዘለዎ እዩ። ልዑል ጥንቃቐ ድማ ክገብረላ ዘለዎ ነጥቢ ኮይና ትስምዓኒ። ሕጂ ናብቲ ናይ ዞባና ኣርእስቲ ክሰግር እየ። Breaking news from Sudan, where the army has retaken control of the presidential palace in Khartoum. The paramilitary Rapid Support Forces had seized it early in the conflict. This is being seen as a significant development. Earlier this week, soldiers surrounded the palace. Heavy fighting has been taking place in central Khartoum. Being seen as a significant development. Earlier this week, soldiers surrounded the palace. Heavy fighting has been taking place in central Khartoum since Wednesday. The Sudanese army has been steadily retaking neighborhoods in the capital in recent months. The fighting between the Sudanese army and the paramilitary Rapid Support Forces, or RSF, began in April 2023. The RSF still holds ኦኬ፣ እንታይ ኢና ንርኢ ዘለና? ኣብ ሱዳን ምናልባት ተስፋ ዝህብ ምዕባለ ኣጋጢሙ ከም ዘሎ እዩ ዝንገር ዘሎ። እንታይ እሱ ኸ? እቲ RSF ዝበሃል ኣብ ካርቱም ናይ መወዳእታ ተቆጻጺርዎ ዝነበረ፣ ናይ መወዳእታ እኳ ክንብል ኣይንኽእል ኢና፣ ግን ሓደ ካብቲ ኣገዳሲ ቦታ ቤተ መንግስቲ ናይ ሱዳን ገዲፉ ንክወፅእ ከም ዝተገደደ እዩ ዝንገር ዘሎ። ሰራዊት ናይ ሱዳን ብኣልቡርሃን ዝምራሕ ዘሎ ነቲ ቤተ መንግስቲ እንኮላይ ገዲፉ ወፂኡ ነይሩ። ስለዚ ነቲ ቤተ መንግስቲ ናይ ሱዳን ኣብ ካርቱም ኣትዩ ክቆፃፀሮ ከም ዝኸኣለ እዩ ዝንገር ዘሎ። ናይ ብሓቂ ዘገርም ኩነታት እዩ እዚ። ንብዙሓት ሰባት ድማ፣ ንብዙሓት ተዓዘብቲ ናይቲ ኩነታት ተስፋ ዝሃበ እዩ። ኤርትራ ኣብ ጎኒ እቲ ኣልቡርሃን ወይ እውን እቲ ኣብ ፖርት ሱዳን ዝመደበሩ ሰራዊት ናይ ሱዳን፣ ብሰራዊት ሱዳን ዝምራሕ ዘሎ ሓይሊ ኣብ ጎኒ እያ ዘላ። ባይ ዘ ወይ ኣብዚ ከምፅኦ ስለ ዘይከኣልኩ እምበር ሓንቲ ናቕፋ ፕረስ ድዩ ዋላ ኤርትራውያን ፖስት ገይሮማ ነይሮም። ኣብ ኤርትራ ዝስልጥኑ ዝነበሩ ሰራዊት ኣብዘን ዝሓለፈ መዓልታት ናብ ፖርት ሱዳን ከም ዝኣተዉን ብዓቢ ክብሪን ብዓቢ ዓጀባን ከም ዝተቐበልዎም። ስለዚ ኤርትራ ሙሉእ ብሙሉእ ኣብ ጎኒ እቲ፣ ሙሉእ ብሙሉእ እኳ ክንብል ኣይንኽእልና፣ ግን ደገፍ ናታ ምስቲ ናይ ኣልቡርሃን ሓይሊ ምዃናን ንዓና መዳውብትና ብኩሉ መንገዲ ድማ ብሰሜን ይኹን ብምዕራብ መዳውብትና እሶም ስለ ዝኾኑ፣ እቲ ሰራዊት ናይ ሱዳን ዝምራሕ ዘሎ መንግስቲ ናይ ሱዳን ማለት እዩ። ኤርትራ ምስኡ ስለ ዝነበረት ሙሉእ ዓወት ናይቲ ንርእዮ ዘለና ኢና። ሕጂ ከም ንርእዮ ዘለና እቲ ብጫ ኣብ ላዕሊ ትርእይዎ ዘለኹም ሰራዊት ሱዳን ወይ እውን እቲ መንግስቲ ሱዳን ዝቆፃፀሮ ዘሎ እዩ። እቲ ብጫ ንርእዮ ዘለና ራፒድ ሰፖርት ፎርስ ዝበሃል ወይ ካቲ ዳዕም ሰሪዕ ዝብልዎ RSF ዝቆፃፀሮ ዘሎ ቦታ ዝበሃል ዘሎ እዩ። እቲ ቀጠልያ ድማ ካልኦት ዝተፈላለዩ ዕጡቓት ጉጅለታት ከም ዘለዉ እውን ይንገር እዩ። ብሓፈሻ ከም ንርእዮ ዘለና እቲ ኩነታት ድማ ኣብዚ እዋን እዚ እቲ ሰራዊት ሱዳን ዝለዓለ እናተዓወተን ኢማራት ትድግፎ ዝነበረት ሓሜቲ ድማ ካብ መዓልቲ ናብ መዓልቲ ዝነበሮ ቁፅፅርን ሓይልን እናተዳኸመ ይኸይድ ከም ዘሎን ኢና ንርኢ ዘለና። ንኤርትራ፣ ንሃገራዊ ድሕነት ናይ ኤርትራ ድማ እዚ ዳዕመ ሰሪዕ ዝበሃል ካብ ጥቃና ኣፀቢቑ እንተረሓቐ፣ እንተተኻኢሉ ድማ ጠቕላላ እንተተሳዒሩ እዩ። ስለምንታይ? ኢማራት ትዝውሮ ሓይሊ ስለ ዝኾነ፣ ንሱ ናብ ከባቢና ምምፃእ ምስቲ ንኢትዮጵያ ዝዝውሮ ዘሎ ሓይሊ ጌርካ ክሳዕ ክንደይ ሓደጋ ክፈጥረልና ከም ዝኽእል ኣብ ግምት ምእታው የድሊ። በዚ ንርእዮ ዘለና መንገዲ ሕጂ ሱዳን ናብ ፅቡቕ ደረጃ ክትመፅእ ተስፋ ከም ዘለዋን፣ ግብፅን ስዑድያን ድዮም፣ ራሻ ድዩ ድሕግዞም ዘሎ ብዘየገድስ፣ ኤርትራ ግን ነቲ ኣብ ባይታ ዝዋጋ ዘሎ ሰራዊት ኣበርክቶ ከም ዘለዋ እዩ ዝንገር። ብርግፅ ናይ ኤርትራ ዓቢ ኣስተዋፅኦ ከም ዝኾነ ድማ ኩሉ ግዜ እዩ ዝፍለጥ። ምክንያቱ ተዋጋኢ ሰራዊት ኣብ ምስልጣን ኣብ ሶማልያ ይኹን ኣብ ካልእ ኤርትራ ዓቢ ኣስተዋፅኦ ክህልዋ ከም ዝኽእል፣ እንኮላይ እቲ ፋኖ ዝበሃል እውን እንተኾነ ምስ ኤርትራ ርክብ ከም ዝነበሮን፣ መሰረታዊ ስልጠና ክህብ ዝኽእል ብቁዕ ሰራዊት ዘለዎ፣ ብቁዕ ስልጠና ዘለዎ ሃገር ኣብ ቀርኒ ኣፍሪካ ኤርትራ እዩ። እቲ ካልእ ኩሉ ሽማውን ፕሮፓጋንዳውን ጥራይ ክኸውን ዝኽእል። ኦኬ፣ ንቐጽል። The army also holds areas in White Nile and Gadaref states, as well as most of Jazeera state. The two sides are still fighting in the capital Khartoum, where the army has made gains in recent months. Al Jazeera's Hiba Morgan is live for us in Khartoum. So ሕጂ ኣብዚ ንሪኦ ዘለና እንታይ ንርኢ ኣለና? እቲ ሱዳኒዝ ኣርምድ ፎርስስ ዝቆፃፀርዎ ዘሎ እቲ ብጫ ዳርጋ ሰብ የብሉን ማለት እዩ። ዝኾነ ሰብ ዝቆፃፀሮ የለን ማለት እዩ። እቲ ቀይሕ ትርእይዎ ዘለኹም ድማ ብምሉእ እቲ ናብ ኤርትራ ዝቐርብ ሓይልታት ሰራዊት ናይ ሱዳን ድሩት ሰራዊት እዩ ዘለዎም፣ እቲ ሰራዊት ናይ ሱዳን ዝበሃል ማለት እዩ። ግን ነናይ ቦታ ሒዞም ኣለዉ። ስትራቴጂክሊ ምስ ኢትዮጵያ ዘራኽብ ብምሉእ ካት ገይሮም ኣለዉ። እዚ ከዓ ብስትራተጂ ብዕላማ ዝግበር እዩ። እቲ ካልእ ቦታታት ምንጪ ናይቲ ርክባት ናቱ ጥራይ ክትቀትል ዘለካ። ስለዚ ኣገይን ኩሉ እቲ ዝግበር ዘሎ ኣካይዳ እንተሪኢኻዮ ነቲ ምስ ኢትዮጵያ ዝነበረ ብምሉእ በቲኾም ሰራዊት ናይ ሱዳን ሒዝዎ ከም ዘሎን እቲ ተሪፉ ዘሎ ካልእ ድማ ነቲ ዳዕመ ሰሪዕ ዝበሃል ናብ ምዕራብ ገጾም ክሃርምዎ ከም ዝኾኑን ካብ ካርቱም ጠቕላላ እንተውፂኦሞ ድማ ናብቲ ምዕራብ ብበዓል ጫድ ድዩ፣ ሕጂ ድማ ኣብ ደቡብ ሱዳን ንሪኦ ዘለና ዕግርግር እውን ምስዚ ዝተሓሓዝ እዮም ዝብሉ። ምክንያቱ እቲ ኢማራት ዝበሃል ብመንገዲ ደቡብ ሱዳን ክኣቱ ይፍትን ከም ዘሎ እዩ ዝንገር። ምክንያቱ ብጫድ ሽግር የጋጥሞ ስለ ዘሎ፣ በዚ ብኢትዮጵያ እውን እናኸበደ ይመፅእ ስለ ዘሎ ነቲ ደቡብ ሱዳን ዝበሃል እውን ከምዚ ናይ ሱዳን፣ ሰሜን ሱዳን፣ ሱዳን ኮይናቶ ዘላ ነቲ ደቡብ ሱዳን እውን ኣከሙ ክገብሮ ይሓስብ ከም ዘሎን ንዑ ንምድሓን ድማ ሰራዊት ናይ ኡጋንዳ ምስቲ ናይ ሲልቫ ኬር መንግስቲ ንምሕጋዝ ኣትዩ ከም ዘሎን ኤርትራ ብኡ ክሳብ ሕጂ ዝፈለጥኮ የብለይን፣ ግን ኤርትራ ምስቲ ናይ ሲልቫ ኬር ሓይሊ ኩሉ ግዜ ከም ትሰርሕ ዝነበረትን ብዙሕ ግዜ ኣብ ልዕሊ ኤርትራ ዓቢ ምስጋና ከም ዘለዎም እዮም ዝንገሩ። ሕጂ ንሪኦ ዘለና እቲ ዳይናሚክስ ናይ ሱዳን ግን ናብ ሓደ ገጹ ይኸይድ ኣሎ። ኣቢይ ኣሕመድ ነቲ ሕሜቲ ዝድግፍ ነይሩ። ኣገይን ንሱ እውን ተጸፊዑ የለ ኣሎ። ንሪኦ ዘለና ምዕባለታት ድማ ኣመና ኣገዳሲ ክኸውን ዝኽእል ንሸ ንስማዕ እዮም። The RSF capturing the presidential palace early in this conflict, as we said, almost 2 years ago. How did the army take it back, Hiba? Well, the Sudanese army has been gradually laying siege to the RSF forces in the capital Khartoum, especially in the central part of the city. Now, we have seen in the past few days the army intensify attacks using drones, artillery, and even airstrikes to target positions of the Rapid Support Forces around the presidential palace. Now, since Wednesday, the army has been intensifying those attacks. We have seen videos on social media circulating showing fighters from the RSF trying to withdraw from the presidential palace and the Sudanese army targeting them, especially after taking control of a major bridge that connects the northern part of the capital to the central part of the capital. ናይ ብሓቂ ዘሕዝነካ ናይ ሱዳን ውግእ እስከ ኣበይ እዩ ዝካየድ ዘሎ? ኣብ ማእከል ካርቱም። ኣብ ከተማታት ጥራይ፣ ኣብ በረኻ ኣይኮኑን ዝዋግኡ። ኦፍ ኮርስ ሙቐት ናይ ሱዳን ስለ ትፈልጦ ኣብ በረኻታት ኣብቲ ጸሓይቲ ጸሓይ ዝዋግኣካ እምበር ሰብ ክዋግኣካ ኣይክእልን እዩ። ስለዚ ኣብ ማእከል ከተማ ነታ ካርቱም ትበሃል ኣይትብላዕ ኣይትስተ እናገበርዋ እዮም ዝኸዱ ዘለዉ። ኣይ ሆፕ እዚ ውግእ እዚ ብገለ ክዛዘም፣ ዘይዛዘም እንተኮይኑ ድማ እቲ ሕሜቲ ዝበሃል ተሳዒሩ ካብቲ ቦታ እቲ ክርሕቕ ተስፋ ንገብር። ህዝቢ ሱዳን ሰላም ንክረክብ ድማ ከም ወትሩ ኣብቲ ዞባ ዘሎ ኩሉ ሰላም እንምነየሉ፣ ሰላም ድማ ንምነ። ንኺድ ናብቲ ዝቕፅል ኣርእስቲ። በርካቶችን ሲያነጋግር የነበረ ጉዳይ አለ። ከዛ ውስጥ የባህር ጉዳይ በማህበራዊ ሚዲያው ላይ በተለይ በሀሳብ በመስጠትም ኮሜንቶችን በማድረግም ሰዎች ሲነጋገሩባቸው ነበር። ጠቅላይ ሚኒስትሩ የባህር በር ጉዳይ ኢትዮጵያ ውስጥ ከዚህ በኋላ የምናፍርበት ጉዳይ አይደለም። የባህር በር ጉዳይን አንስቶ መወያየት የኢትዮጵያ የህልውና ጉዳይ ነው። በተለይ የቀይ ባህር ጉዳይን አንስተው እሳቸው 5000 ኪሎ ሜትር ጠረፍ ያለው የባህር ነው ይህ። እንታይ ዝብል ዘሎ? እዚ ሃገራዊ ቴሌቪዥን ናይቲ ሃገር እዩ። እንታይ ዝብል ዘሎ? ኣብይ ኣሕመድ ሲ ቀደም ሲ ብዛዕባ ባሕሪ ክንዛረብ ንሓፍር ነይርና እዩ ዝብል ዘሎ። ወረ ጆክ። ዘይ ባሕርኻ ምጥማት ዓለም ለኻዊ ሕጊ ምጥሓስ ስለ ዝኾነ እዩ ክልኩል ነይሩ። ዳሚ ይብልዎ ንከምዚ ዓይነት ሰብ ማለት እዩ። ሃገር እኳ ብኸመይ ከመይ ዓይነት ኦኬ መራሒና ኣፍቂዱልና እዩ ክንዛረብ። ክትዛረብ ድማ ከልኪልካ። ልኡላውነት ናይ ካልኦት ሃገር ክትደፍር ከለኻ ግን ልኡላውነትካ ክድፈር ምዃኑ ክትፈልጥ ክትክእል ኣለካ። ስለዚ ብዛዕባ ናይ ካልኦት ባሕሪ፣ ብዛዕባ ናይ ካልኦት ልኡላዊ መሬትን ባሕርን ምዝራብ ነውሪ ስለ ዝኾነ፣ ልኡላውነት ናይ ሃገራት ምድፋር ስለ ዝኾነ፣ ናብ ኲናት ክኸይድ ስለ ዝኾነ ክልኩል ነይሩ እምበር ብዛዕባ ባሕሪ ናይ ካልኦት ክትዛረብ ነውሪ ስለ ዝኾነ ኣይኮነን። ግን እቲ ሕቶ ኣብ ናትኩም ጉዳይ ክመጽእ ከሎ እዩ ክስምዓኩም ዝኽእል። እዚ ሕጂ በቃ ከም ድሌትና ንኽንዛረብ ኣፍቂድልና እዩ እናበለ ኣብቲ ሃገራዊ ቴሌቪዥን እዩ ዝዛረብ ዘሎ። ኦፍኮርስ እቲ መራሒኦም ዝበሎ ንዑ እዩ፣ ኤኮ ቻምበር ብልዎ ነዚ ንዑ እዩ ዝደግም ዘሎ። እንታይ ኢሎም እሞ ነይሮም? ኤርትራ ሲ ጓል ነዲኣ እያ ትመስል ከም ዝበልዎ፣ ሕጂ እውን ኣብዚ እቲ ጋዜጠኛታት ከምቲ መራሒኦም እዮም ክኾኑ ዝኽእሉ። ኣብዚ ስምዕዎ እስከ። የቀይ ባህር ጉዳይ ለኢትዮጵያ የህልውና ጉዳይ ነው። ብልጽግና ኖረ አልኖረ፣ ይሄ ምክር ቤት ኖረ አልኖረ፣ 130 ሚሊየን ህዝብ፣ ኢኮኖሚው እያደገ ያለ ህዝብ፣ መለወጥና ከድህነት መውጣት የሚፈልግ ህዝብ ጫፍ ጫፉ ተሰምሮለት ተዘግቶ እስር ቤት ሊቀመጥ አይችልም። ሶ እንታይ ዝብል ዘሎ? ጉዳይ ናይ ቀይሕ ባሕሪ ንዓና ናይ ህላወ ሕቶ እዩ ዝብል ዘሎ። ነዚኣ መንግስቲ ኤርትራ መልሲ ሂብዎ ኣሎ፣ ከርእየኩም እየ። ጉዳይ ቀይሕ ባሕሪ ንዓና ናይ ህላወ ሕቶ እዩ፣ ናይ ቁጠባውን ናይ ድሕነታውን ሕቶ ድማ፣ ስግኣት ድማ እዩ ዝፈጠረልና። ስለዚ ናይ ህላወ ሕቶ እዩ ክትብል ከለኻ ንህላዌኻ ኩሉ እትገብሮ ቅቡል እዩ ንኽብል ኢሉ እዩ ነቲ ስነ መጎት ዝጥቀመሉ ዘሎ። ብቕድሚት እንታይ ይብል ነይሩ? ኤርትራ ምስ ኤርትራ ይኹን ብፍላይ ምስ ኤርትራ ነቲ ሃገር ጸዊዑ ንጉዳይ ቀይሕ ባሕሪ ብዝምልከት ንኤርትራ ክንወርር መደብ ከም ዘይብልና። በየናይ ዓቕምኻ ኢኻ ትወርር? መሽኳት ጥራይ ኢኻ ክትብሎ ዘለካ። ነዚ ገለገለ ሰብ ኣሎሲ ከምኡ ኢሉሲ ተሓጒስና፣ ኣብይ ኣሕመድሲ ንኤርትራ ኣይንወራን ኢና ስለ ዝበለሲ ተሓጒስና ይብል። በየናይ ሓይሊ ክወርር? ነቲ ዲፕሎማስያዊ ቋንቋ ምቕያር ደኣ እምበረይ ክወርር እንተዝደሊ ነይሩ ብኣፉ ስለ ተዛረበ ኣብይ ኣሕመድሲ ዝእመን ሰብ ኮይኑ ድዩ ኣይ ሕጂ ኣይወረናን ኢሉ ክድቅስ ዝኽእል? እቶም ዘንባሃቑ ዝነበሩ ንኤርትራ ከይዱ ወራር ከካይደሎም እሞ ገለ ተረፍ ተረፍ መረፍ እንተገደፈሎም እሞ ንዑ ከመሓድሩ ዘንባሃቑ ዝነበሩ ሕርር ኢሎም እዮም ተሪፎም። እንተቲ ነቲ ኩነታት ዝከታተል ዝነበረ ግን ዓቕሚ ከም ዘይነበሮን ሕጂ ድማ ንድሕሪት ገጹ ዘምልሶ ምኽንያት ከም ዘለዎ ክንርኢ ኢና። ምናልባት ኣብ ሶሻል ሚድያ ዝዘውር ዘሎ ትሕዝቶታት ድማ ክንርኢ ክንፍትን ኢና። አይችልም። ማንም ሰላም ወዳድ ነኝ የሚል የዓለም መንግስት፣ ግለሰብ፣ ቡድን ከወንድሞቻችን ጋር አነጋግሮን በህግ አግባብ በቢዝነስ ተርም የኢትዮጵያ ጥያቄ ምላሽ እንዲያገኝ፣ ወንድሞቻችን ተጠቃሚ እንዲሆኑ የሚያስችል አሚካብል ሶሉሽን እንዲፈጠር ለመላው ዓለምም ጥሪ እናቀርባለን። እኛ የምንፈልገው በሰላም ችግራችን እንዲፈታ ማድረግ ነው። እንታይ ይብል ኣሎ ሕጂ ስምዕዎ። ንሕና ኣፍ ደገ ባሕሪ ንኽንረክብ ንኹሉ ደላይ ሰላምን ፍትሕን ዝኾነ ወይ ደላይ ፍትሕን ደላይ ሰላምን ርግኣትን ዝኾነ ሰብ ምስ ጎረቤትና ኣዘራሪቡ ብእንካን ሃባን ኣፍ ደገ ባሕሪ ንኽንረክብ ስርሑ ንኽሰርሕ ፃውዒት ንገብር ኣለና ንዝበለ ዝተፈላለየ መልሲ ዝወሃበ ዘሎ። መጀመርያ እዚ ሰብ እዚ ሰጥቶ መቐበል ዝበሃል ዘሎ ወይ እውን እንካን ሃባን መኣስ ዘበነ እምኒ እምኒ፣ ዘበነ እኒ እኒ ሕምባሻ ከሎ እምኒ ዝበልዎ፣ ብኸመይ መንገዲ ከምኡ ክገብር ዝደሊ ዘሎ? እንድሕሪ ከምኡ ዝከኣል ኮይኑ ኸ ከይዱ ምስ ሶማልያ ዘይገብር? ምሽ ኣብ ኣንካራ ተሰማሚዑ ነይሩ? ኣፍ ደገ ባሕሪ ዘድልዮ ተኮይኑ ምስ ሶማልያ ከይዱ ዘይገብር ወይ እውን ምስ ጅቡቲ፣ ምስ ጅቡቲ ቢልዮናት ከፊልዋ ይጥቀም ኣሎ። ጅቡቲ ድማ ንዓ ንስኻ ተመሓድሮ ኣፍ ደገ ባሕሪ ክበካ ኢላቶ። ስለምንታይ ንዑ ዘይቅበል? ስለምንታይ ናብ ኤርትራ ዝጥምት ዘሎ? እንታይ እቲ ዕላማ? እንታይ እቲ ጣቋ? ንዝብል ኣርእስቲ ፅቡቅ ጌርና ከነስተውዕለሉ ዘለና ኢና። ስለዚ again ብኣፉ ንከታልል ዝጥቀመሉ ዘሎ ለመጭ መልሓስ እዩ እዚ። እዚ ከዓ ደይ መደይ ኢልካ ኣብ ልዕሊ ኤርትራ ዘሎ ድራማ ንምቕፃል ንዕኡ ሓደ ኢትዮጵያዊ ፅቡቅ ጌሩ ገሊፅዋ ነይሩ። ብኩሉ መንገዲ ክንሪኦ ኢና። ኤርትራዊ መሊሳትሉ ላንድያ ነቲ መልሲ ናይ ኤርትራ ክርእየኩም እየ። ሓደ ኢትዮጵያዊ ንኣምን ዘለካ ዝበሃል ተዛሪብዋ ነይሩ። ነዛ ኣፍ ደገ ባሕሪ ትብል ዘላ warmongering ኣብ ቀርኒ ኣፍሪካ ናይ ኩናት ሕቶ ዝበሃል ዘሎ war over ዓሰብ is madness። ሕጂ እቲ ዝዛረቦ ዘሎ ካበይ ዝብገስ እዩ እንድሕሪ ኢልና ብዙሕ ነገራት ኣልዒሉ ኣሎ። ገለ ካብተን ኣልዒልዎን ዘሎ key points ጠቂስዎን ዘሎ ነዚ ኣፍ ደገ ባሕሪ ዝብል ዘሎ calculated distraction ደይ መደይ ኢሉ ንከታልል ዝጥቀመሉ ዘሎ እዩ። Access to the sea ዝበሃል ዘሎ ቋንቋ ዝጥቀመሉ ዘሎ። Rather than addressing Ethiopia's dire economic and political crisis, Abiy Ahmed has manufactured a new narrative to sustain his autocratic rule, the so-called access to the sea argument. ስለዚ ኣብይ ኣሕመድ ነቱ ኣብ ውሽጢ ኢትዮጵያ ዘጋጥሞ ዘሎ ቻለንጅ፣ ብድሆ ኣጋጢምዎ ዘሎ፣ ንስልጣኑ ኣጋጢምዎ ዘሎ ፀገም ንምብዳህ እዩ ነዚ access to the sea ዝብል ከም ዘረባ ኣይኒ ኩናት ኣይኒ ሰላም እናገበረ ድራማ እናፈጠረ ኣብታ ኩርሲ ንክቕፅል ዝጥቀመሉ ዘሎ እዩ። Argument, his latest expansionist rhetoric about Assab is calculated distraction. ስለዚ ደይ መደይ ኢሉ ዲስትራክሽን ማለት ንምትላል ዝጥቀመሉ ዘሎ እዩ። ካብቲ ውሽጣዊ ፀገም ንህዝቢ ክኣልዮ እሞ ኣብዚ ጉዳይ እዚ ኣብዚ ህውተታ ንክእትዎ ኢሉ እዩ። So ካልእ እቲ ዕላማታት በዚ እንታይ ክሃርም ይኽእል? Stoking nationalistic sentiment። ስለዚ ሃገራዊ ስምዒት፣ ኢትዮጵያ ዓባይ እያ ነይራ፣ ኣፍ ደገ ባሕሪ ተረኺባ ከምዚ ክትከውን እያ፣ ቀደም እቲ ዓባይ ኢትዮጵያ ንምምላስ ዝብል ሕልምታት ኣብ ሶሻል ሚድያ ድማ በቶም ካድረታቱ ገይሩ ብኣርቲፊሻል ኢንቴሊጀንስን ካልእ እናተጠቀመ ዝገብሮ ዘሎ ኣብ ግምት ምእታው ማለት እዩ። Fueling dangerous warmongering to justify the increasing repression። ስለዚ ከምኡ ድማ እታ ውሽጢ ኢትዮጵያ ተፈጢሩ ዘሎ ፀቕጥን ጉሂሩ ዘሎ ሓውን ካብኡ ክወፅእ ስለ ዘይከኣለ ዝለዓለ ውግእ ንክፈጥር፣ ምናልባት ተወደቐ እውን ካልኦት ሃገራት ኣውዲቐናን እምበር ኣብ ውሽጢ ዓዲ ዘሎ ዝንዕቆም ዘለዉ ንሶም ከም ዘውደቕዎ ንኸይፍለጥ ማለት እዩ። Masking economic collapse and political unrest፣ ከምኡ ድማ ነቲ ኣብ ውሽጢ ዓዲ ዘሎ ፀገም ማስክ ጌርካ ንምሽፋኑ ዝኣክል ምስ ካልኦት ሃገራት እየ ዝፋጠጥ ዘለኹ፣ ኤርትራ እያ ከምዚ ኣፍ ደገ ባሕሪ ከምቲ ስለ ዘለኹ እየ፣ ንቁጠባ ይዓቢ ስለ ዘሎ እዩ እናበልካ ነታ ውሽጥኻ ዘሎ ነገር ንምሽፋኑ ዝጥቀመሉ ዘሎ እዩ። Ethiopia's deepening crisis under Abiy፣ ኣብ ኢትዮጵያ ዘሎ ፀገማት ድማ ኣብ ትሕቲ ኣቢ ኢትዮጵያ ኣብ ከመይ ኩነታት ወዲቓ ከም ዘላ፣ ኣብ ኣምሓራ ዝግበር ዘሎ ኣብ ክልተ ሰሙን ክውደአ ኢሉ ዝተበገሰ ኣብ ክልተ ዓመት ዝኾነ ነገር ክገብሮ ዘይከኣለን መመሊሱ ድማ እናሓየለ ዝመፅእ ዘሎ ሓይልን ውዳበን ናይ ኣምሓራ ሓይሊ ማለት እዩ። እዚ ነብሱ ዝኸኣለ ፀቕጢ ፈጢሩሉ ከም ዘሎ። With tens of thousands of deaths, mass civilian massacres, drone attacks, infrastructure worth billions of dollars have been destroyed, and more than 70% of Amhara's territory is now controlled or influenced by Fano. ስለዚ ኣብ ኢትዮጵያ ኣብ ኦሮሚያ ኣብ ኣምሓራ ዝበሃል ከባቢ 70 ሚእታዊት በቲ ፋኖ ብቐጥታን ብተዘዋዋርን ከም ዝቆፃፀሮ ዘሎን ብቢልዮናት ዝትመን ትሕተ ቅርፂ ዓንዩ ከም ዘሎን ብዙሕ ህዝቢ ህልቂት ተፈፂሙ ከም ዘሎን ብተደጋጋሚ ዝረአ ዘሎ ይብል ኣሎ። ኣብ ኦሮሚያ ቀፃሊ ናይቲ OLA ዝበሃል ዘሎ ኦሮሞ ሊበሬሽን ኣርሚ ዝበሃል continues to hold significant territory, openly challenging Abiy's rule። ኣብ ኦሮሞ እንተኾነ እውን እቶም ናይ OLA ዝበሃሉ ዘለዉ ፅቡቅ ገይሮም ይሃርምዎ ከም ዘለውን ነቲ ናቱ ፅልዋ ድማ ኤሲሶሞ ከም ዘለዉ ኣብኡ ይንገር ኣሎ። Absence of rule of law፣ ሕጊ ኣልቦነት ኣብቲ ዓዲ። ሕጊ ኣልቦነት ክንብል ከለና ኣብ BBC ዝወፁ ዘሎ እምበር እቲ ባዕሎም ንሶም ዘውፅዎ ገለመለ ማለት ኣይኮንኩን። ንግረ መንገደይ ኣብነት ንሃብ ክኾን ክኸይድ። ሕጊ ኣልቦነት ክበሃል ከሎ እዚ ትሪእዎ ዘለኹም እዮም። ኣብ BBC ወፂኡ ዘሎ እዩ። Armed men abduct dozens from a bus in Ethiopia። ብዕጡቓት ጉጅለ ከባቢ 12 ዝኾኑ ሰባት ካብ ባስ ተጨውዮም ከም ዝኸዱ። ሕጊ ኣልቦነት ዝበሃል ቃል ብቃሉ ዲክሽነሪ ዴፊኒሽን ዝበሃል እዩ እዚ። ሕጊ ኣልቦነት ማለት ኣብ ሓደ ሃገር ኣብ ሓደ ቦታ ዝኾነ ይኹን ዕጡቕ ጉጅለ ካብ ባስ ድዩ ካብ ገለ ሰብ ጨውዩ ክኸይድ ከሎ፣ ተምሃሮ ዩኒቨርሲቲ ድዮም ክኾኑ፣ ሲቪል ህዝቢ ድዩ ክኸውን፣ ከምዚ እናተጨውየ ዝኸይድ ቀፃሊ ኣብ በዓል BBC ዝወፅእ ዘሎ ሓበሬታ ኢና ንርኢ ዘለና። So ከምኡ እውን up to 50 passengers traveling on a bus have been abducted by armed men near the site where approximately 100 university students were kidnapped last July። ቅድሚ ሕጂ 100 ሰባት፣ 100 ተምሃሮ ተጨውዮም ኣብ ዝነበሩ ኣብ ከባቢኡ ሕጂ ድማ 50 ዝኾኑ ካብ ባስ ተጨውዮም ከም ዘለዉ ኢና ንርኢ ዘለና። እዚ ድማ ሕጊ ኣልቦነት ክበሃል ከሎ ቃል ብቃሉ ከምዚ ዓይነት ፌይልድ ጋቨርንመንት ክፈጥሮ ዝኽእል ኩነታት ኢና ንርኢ ዘለና። ንመለስ ኣብታ ፅሕፍቲ ናይ ነኣምን ዘለቀ፣ ነቲ ዝብሎ ዘሎ ቃል ብቃል ብጭብጢ እናገበርና ክንሪኦ ስለ ዘለና ኢና። ሕጂ ሕጊ ኣልቦነት ኣብቲ ዓዲ፣ a breakdown of law and order፣ ሕግን ስርዓትን ኣብቲ ሃገር ተሰይሩ ከም ዘሎ ከም ዘየለ። እዚ ከዓ እንታይ እዩ? እቲ ሕግን ስርዓትን እንድሕር ወዲቑ ሰብ በብሽጣሩ በብሓይሉ ክንቀሳቐስ ከም ዝኽእልን። Crime and insecurity have surged across Ethiopia, even in capital። ኣብቲ ኣዲስ ኣበባ ይኹን ኣብ ካልእ ሕጊ ኣልቦነት ሓደ በብሓይሉ ዝጥቀመሉ ኩነታት ይፍጠር ኣሎ። ኣብ ዝሓለፈ እውን ኢሉ ነይሩ፣ ዋርሎርድስ ወይ ከዓ ጎይቶት ናይ ኩናት ዝኾኑ ኣብ ዝኾነ ቦታ ካብ ሓደ ከባቢ ናይ ኣዲስ ኣበባ ናብ ካልእ እውን ክትከይድ ኣይኮንካን ኢትዮጵያ እንተወዲቓ ዝብል ዘረባ እዩ። Widespread corruption፣ ካብ መጠን ንላዕሊ ዝሓለፈ ብልሽውና ኣብቲ ሃገር ይካየድ ከም ዘሎ፣ ኮላፕሲንግ ኢኮኖሚ፣ ቁጠባ ናይቲ ሃገር፣ እቲ ኢንፍሌሽን ዝበሃል ንሰማይ ከም ዝደየበን ቁጠባ ድማ ኣብ ሪል ታይም ኮላፕስ ይገብር ከም ዘሎ እዩ ዝንገር። ኣብነት ኩሉ ብጭብጢ ምዝራብ እዩ። እዚ እውን ሓደ ስቲቭ ሃንኬ ዝበሃል ናይ ኣብ ዩኒቨርሲቲ ናይ ኣሜሪካ ምሁር ዘውፅኦ እዩ። ኢንፍሌሽን ወይ እውን ምንሃር ናይ ዋጋታት ኣብ ኢትዮጵያ 36 ፐርሰንት በፂሑ ከም ዘሎን እቲ ቁጠባ ድማ ተራ ህዝቢ፣ ሰራሕተኛ ህዝቢ ቀስ ብቀስ ናብ ዝገደደ ዓዘቕቲ ይኣቱ ከም ዘሎን ካብዚ ንኸውፅኦ ድማ ኣብይ ኣሕመድ 8 ፐርሰንት GDP ግሮው ዝገብር ኣለኹ ይብል ኣሎ። በት እቲ ኢንፍሌሽን ዝበሃል ነቲ ተራ ህዝቢ ዝሃርም እዚ እዩ። ነዚ ከመይ ጌርካ ኣድረስ ክትገብሮ ትኽእል? He doesn't have any solution። ነቲ ተራ ህዝቢ ዝኾነ ይኹን መፍትሒ ክገብረሉ ኣይረኣናን። ንሱ ኣብ ሓደ ፍልይ ዝበለ ደሴት ከም ዝቕመጥ ዘሎ ብሓንጎሉ፣ እቲ ተራ ህዝቢ ግን ግዳይ ናይቲ ዘሎ ኩነታት ኮይኑ ከም ዘሎ እዩ ዝነግር ዘሎ። ስለዚ ኣገይን ንሪኦ ዘለና ኩነታት ኣብ ኢትዮጵያ ካብ ግዜ ናብ ግዜ እናበኣሰ ዝኸይድ ዘሎ እዩ። እቲ ሓበሬታ ድማ ካብቶም ነቲ ኩነታት ብቐረባ ዝፈልጥዎ ክትሰምዖ ዘለካ እዩ። ስለዚ እቲ ናይ ዓሰብ ጽላለ ካብዝን ወዲ ከምዝን ጸቕጢ ዝተበገሰ ስለ ዝኾነ እምበር ዝኾነ ነገር ንኽፈጥር ኢሉ ኣይኮነን። ኣይድያ ንዓሰብ ኢልካ ዝግበር ዘሎ ድማ ነቲ ሃገር መሊሱ ሽግር ክፈጥረላ እምበር ጸገም ከምጽኣላ ኣይኮነን። The idea of going to war over Assab is not just reckless, it's suicidal consequence። ዓለም ለኻዊ ሕጊ ጥሒስካ ናይ ካልእ ሃገር ንክትወርር ኢልካ ትገብሮ ኩናት መጀመርያ ዓቕሚ የብሉን፣ ካልኣይ ድማ ዓለም ለኻዊ ደገፍ እውን ክረክብ ኣይክእልን እዩ። ኦፍኮርስ ኢትዮጵያ ደገፍን ዘይደገፍን ዘገድሶም ኣይኮነን። ምክንያቱ ንኤርትራ ወሪርካ ድሌትካ ምግባር ከም ንቡር ተርእዮ ኮይኑ ስለ ዘሎ። እስከ ስምዕዋ እዛ ዘረባ ናይ ፕረዚደንት። ናይ ኢትዮጵያ ኮይንካ ክትረአ ክትክእል ምእንቲ ነዚ ቻምፒዮንነት እዚ ግዳይ ከተምጽእ ክትክእል ኣለካ። ኣብቲ ዙፋን ኮፍ ክትብል ምእንቲ እቲ ሓደ እቲ ቀዳማይ ስትራቴጂያዊ ጌጋ ዝበልክዎ እዩ። ኣብ ዙፋን ኮፍ ክትብል ምእንቲ ንኤርትራ ገንሸል ምግባር ንህለ ንሕና ተባኢስና ኢና ምስዚኣቶም ከምዚ ጌርናዮም ኢና ጽባሕ ከምቲኦም ዓሰብ ክንበኩም ኢና ከምዚ ንገብር ኢና በዚ ንፈጥርና ነብልካ ናይ ፖለቲካ መጓሳጎሲ ወይ ራሊ መግበሪ ህያብ ናይ ኤርትራ ክሳድ ማለት እዩ። ሓደ ሓደገኛ ስትራተጂ ነይሩ። ንሱ ከዓ ገንሸል ምሃብ ማለት ንመን እዩ? ኣብ ኢትዮጵያ እውን እኮ እቲ ገንሸል ዝቕበል መን እዩ እንድሕር ኢልካ ሕጂ ተመሊስካ ክትሪኦ የለን። ኣብ ኢሉዥን። ሳልሳይ ስትራተጂያዊ ናይ ኣጠማምታን ኣተሓሳስባን ጌጋ ዝብሎ ኣብ ደገ ምምርኳስ ማለት ብዛዕባ ኣብ ደገ ዘሎ ኣጠማምታ ኩሉ ግዜ ንብዙሓት ኣብ ቀረባ ዘዕልሎም ሰባት ዝብሎ ምስላ ኣሎ። ምስ ሓያል ውሽማ ኣዴኻ ተመሳሲልካ ሕደር። እንታይ ማለት እዩ? ብሓፈሻ ንኢትዮጵያ እታ ፕሬዚደንት ኢሳያስ ጽቡቅ ገይሩ እንዲ ዝፈልጦም፣ እቲ ጉዳይ ኩሉ ግዜ ሓያል ኮይንካ ንክትወፅእ፣ ቻምፒዮን ንክትመስል፣ ንኤርትራ ግዳይ ክትገብር፣ ንኤርትራ ክትሓርድ፣ ልኡላውነት ናይ ኤርትራ ከምኡ እውን ዓሰብ እናበልካ ክትፍክር ከም ንቡር ተርእዮ እዩ። ሓንቲ ዘረባ ነይራ ኣብዚኣ ጽቡቅ ጌርና ኩሉ ሰብ እውን ክርዳኣ ዘለዎ፣ ታሪኻዊ ሰረት ዘለዎ ነጥቢ እውን ክንርኢ ኢና። ቢካዝ እዚ ነገር እዚ ሃንደበት ሕጂ ዝመፀ ወይ እውን ድሕሪ ሕጂ ጠጠው ክብል ዝኽእል ጸገም ከም ዘይኮነ ንምግንዛብ። ኤርትራውያን ኩሉ ግዜ ጌጋ ትገብርዋ ጠማምታኹም ብዛዕባ ኢትዮጵያ ሲ፣ ኣዝዩ የዋህ፣ ኣዝዩ ተዳናጋጻይ ዝኾነ ኣጠማምታ ኣለኩም ኣብ ኢትዮጵያ። ስርዓት መጽእ፣ ስርዓት ኸይድ፣ ግን ኩሉ ግዜ ግዳያት ኢኹም ትኾኑ። ሕጂ ትማሊ፣ ሓንጊርኩም፣ ሓጊዝኩም ኣብ ስልጣን ደምጻእኩሞ ወያነ ርኢኹም፣ ተሰልቢጡኩም፣ እዚ ደማዊ ኹናት ከፊቱ፣ 1998 ክሳዕ 2000 ማለት እዩ። ሽዑ እቲ ደም ገና ኣይነቐጸን ኣሎ፣ አ? ሕጂ እውን ኢሉ፣ ኣብ ኢትዮጵያ ምናልባት እዚ ስርዓት ዝወዲቑ ካልእ ስርዓት እንተዝመፅእ እሞ ኦሮሞ እንተዝነግስ ኣብታ ናይ ምኒልክ ፓላስ ኣብታ ዘውዲ ብታ ዙፋን እንተዝወፅእ ሲ ብሊቭ ሚ እቲ ኤምፓየር ስቴት ክሳዕ ዘይተቐየረ ናይ ኣቢሲኒያ እዩ ዝብሎ እሱ ወይ ናይ ኢትዮጵያ the empire will always strike back ትብል ኣዘራርባ። ሕጂ እንታይ እዩ ዝብል ነይሩ መስለካ? እዛ ህብብቲ ፊልም ምሻላ ናይ ጆርጅ ሉካስ ስታር ዎርስ ትሪሎጂ ዝበሃል ኣለዋ። ሕጂ ሓንቲ ካብአን the Empire Strikes Back እያ ትብል፣ ናይ ኣውተር ስፔስ ሳይፋይ ዓይነት እያ እታ ሙቪ፣ ግን ካብኣ ይወሲዱ the empire will always strike back ዋላ ወዲ ኦሮሞ ናብ ስልጣን መፅዩ ኢልና እቲ ስርዓት እቲ ሲስተም ናይቲ ኤምፓየር ክሳዕ ዘይተቐየረ ዲስማንትል ኮይኑ ሓድሽ ዲሞክራሲያዊ ኔሽን ስቴት ንኩሉ እቲ ህዝብታት ዝሓቁፍ ብሰላም ብስታይ ምስ ጎረባብቱ ብስኒት ክኸይድ ዝኽእል ኣብ ኢኮኖሚክ ኢንቴግሬሽን ክኣምን ዝኽእል ሓድሽ ስርዓት ክሳዕ ዘይመፀ እቲ ናይ ኢምበራጦርያ ስትራክቸር ክሳዕ ዘሎ ሲ ኩሉ ግዜ እቲ ሕማም ናይ ምስፍሕፋሕ ክደግስ እዩ። ኩሉ ግዜ ከዓ እስኹም ኤርትራውያን ግዳይ ክትኮኑ ኢኹም ኢሉና። ኢማጂን እዚ ቅድሚ 25 ዓመት ተዛርቦ እዩ። እዚኣ እታ መፅሓፍ ኢንቨንሽን ኦፍ ኢትዮጵያ ኣገዳሲት መወከሲት ሰነድ እያ። ሕጂ ሪኢኻ እቲ ትንቢታውነት ናይቲ ዘራርብኡ እሞ ዝተባህለሉ 2005 እዩ እሱ ዓሪፉ። እዚ ሕጂ ኣብ ስልጣን መፂኡ ዘሎ ኣብይ ኣሕመድ ሰፖዝድሊ ናይ ኦሮሞ ስታይ ወካሊ እዮም ዝብሉ እቲ ሰልፊ ብልፅግና ወይ እሱ ዘካይዶ ስነ ሓሳብ ተሪኢኻዮ እዚ ኦሮሙማ ዝበሃል ሲ ናይ ኦሮሞ ዕብየት በቃ ናይ ኦሮሞ ዕብለላ ከነረጋግፅ ኢና ኣብ ኢትዮጵያ ቅድሚ ሕጂ ብኣምሓራን ብገለን ተጨፍሊቓ ነበርና። እዚ እኮ ለውጥስ የለን ማለት እዩ። እቲ ኤምፓየር ስቴትን ኣተሓሳስብኡን ቀደም ምናልባት ኣምሓራ ነይሩ፣ ናይ ኣምሓራ ገዛኢ ደርብታት ነይሩ። እሱ ምስ ተቐየረ ካልእ መፅዩ። ናይ TPLF ምስ መፀ ከዓ ናይ ትግራይ ዶሚናንስ ወይ ናይ ትግራይ ኢሊት ዶሚናንስ ዘረጋግፅ መንግስቲ መፅዩ። መሰረታዊ ኣቃውማ ናይታ ኢትዮጵያ ትበሃል ኤምፓየር ስቴት ግን ይቕየር የለን። Therefore እዚ ክሳዕ ዘይተቐየረ እቲ ኩሉ ግዜ ደግሲ ናይ ሕማም ሓንሳብ ንሶማሊላንድ፣ ሓንሳብ ንሶማልያ፣ ሓንሳብ ንሱዳን፣ ሓንሳብ ንኬንያ፣ ሓንሳብ ንኤርትራ። ንኤርትራ ከዓ እሞ ከምዚ ኣቐዲሙ ዝጠቐሶ ሱሌ ከም ስኬፕጎት እዮም ዝገብርዋ ኩሉ ግዜ። ውሽጣዊ ቅልውላውን ውሽጣዊ ምርባፅን ኣብ ዝሃለወሉ ቀዳዲሞም ዘልዕልዋ ክስታይ ናብ ኤርትራ ኣፃብዕ ምቕሳር እያ። ስለዚ I think እዚ እዩ እቲ ንሕና ከም ኤርትራ እቲ ፀገም እኮ እቲ ፀገም ተረዲእና ኣሎ። እቲ ኩነታት ሕጂ እቲ ፀገም ህዝቢ ኤርትራ ተረዲእዎ ኣሎ። እታ መፍትሒ ኣብታ መፍትሒ እዩ ምውሳን ዘይተኻእለ ዘሎ። ማለት ንፁር ዝኾነ ውሳነ ክትወስድ ዘይምኽኣል ኣብኣ ጥራይ እታ ፀገም ትረአ ዘላ። ምክንያቱ እዚ ዘሎ ናይ ኢትዮጵያ ኣካይዳ ሓደ እዚኣ ምረይዋ ንግረ መንገዲ እውን መልሲ ክትበኩም ትኽእል እያ ንባዕላ እሳ እውን እዚኣ ኣብ ሶሻል ሚድያ ትዘውር ዘላ እንድያ። እዚ ትርእይዎ ዘለኹም መንግስቲ መጋበርያ ንክኸውን ስግኣት ስክፍታ ዘለዎ ኣይኮነን። ዝሓፍሩ ይኮኑ፣ ዝስከፉ ይኮኑ፣ ኩሉ ግዜ መጋበርያ ክኾኑ ሬዲ እዮም ንሳቶም። ስለዚ ኤርትራ ሓደ ንመጋበርያነት ድሉው ዝኾነ ብዙሕ ህዝቢ ዘለዎ ከም ዕዳጋ ድማ ሰሓብነት ዘለዎ ታሪክ እውን ዘለዎ ሃገር እዩ ፀላኢና ንዓና። ሕጂ ንሕና ዝገበርና ሓንቲ ክንገብራ ንኽእል እንታይ እዩ? ነብስና ጥራይና ክንክእል ዘለና። ንሕና ከመይ ጌርና ሓያላት ንኸውን እዩ እቲ ሕቶ። ሓያላት ንኽንከውን እንድሕር ኮይና ድማ መጀመርያ ስትራተጂካዊ ስግኣት ናትና ኢትዮጵያ ምዃኑ ፈሊጥና ኩሉ እቲ ንገብሮ ምንቅስቃሳት ንዕኡ ኣብ ግምት ዘእተወ ክኸውን ኣለዎ። ኤርትራ ከምኡ ኣይኮነትን ኣይኮንኩን ዝብል ዘለኹ ኣብዚ እዋን እዚ። ኤርትራ ነዚ ፀገም እዚ ሓንሳብን ንሓዋሩ ከም ዝኸይድ ጌራ ኣይፈትሐቶን ኣላ። እንታይ እዩ ኸ ክኸውን ዝኽእል ንዓ ክብል ስለ ዘይደሊ እቲ ሰብ እቲ መንግስቲ እውን ከምኡ ክብል ስለ ዘይደሊ እምበር ኢትዮጵያ ክትፈርስ እዩ ዘለዋ። ክንደይ ዓይነት ረጂም ፈቲና ኣላ ኢትዮጵያ። ኩላቶም ረጂም ድማ ንኤርትራ ግዳይ ዝገብሩ ጥራይ እዮም። ውድቀቶም ኣብ ኤርትራ እያ ዘላ። ንኤርትራ ክጎብጡ ይፍትኑ፣ ይወድቁ። ስለዚ እዛ ሃገር እዚኣ ንክንደይ ግዜ እያ ንህዝቢ ኤርትራ ከምዚ ክትገብሮ? ስለዚ እቲ ኣብ ውሽጢ ኢትዮጵያ ዘሎ ፀገም እውን እኮ ናብ ኤርትራ ገፆም መህደሚ ዝጥቀሙ ስለምንታይ እዩ? ኣብ ኢትዮጵያ ከም ሃገር ንክትቅፅል ዘይሕግዝ ባእታ ስለ ዘሎ። ኦሮሞ ዝበሃል ከም ኦሮሞ ሃገር ክኸውን ዝደሊ እዩ። ታሪክ ኣለኒ፣ ኣመፃፅኣ ኣለኒ እዩ ዝብል። ኣምሓራ ዝበሃል ነዊሕ ታሪክ ኣለኒ፣ ኣነ ከም ሃገር እምበር ኣብ ትሕቲ ካልእ ክነብር ዝኽእል ሰብ ኣይኮንኩን ዝብል እምነት ኣለዎ። ትግራይ ዝበሃል ኣነ ሃገር ክኸውን እምበር ኣብ ትሕቲ ካልኦት ክግዛእ ዝኽእል ኣይኮንኩን ዝብል እዩ። ሶማል ዝበሃል ምሳኹም ዘተሓሕዝ የብለይን ዝብል እዩ። ካልኦት እውን ተመሳሳሊ። ስለዚ እዚ ዓይነት ኣቃውማ ስለ ዘለዋ እቲ ኣብ ኣዲስ ኣበባ ዝመፅእ ነቲ ኩነታት ከሕውዮ ዓቕሚ ስለ ዘይብሉ እንታይ ክገብር ዝኽእል? መህደሚ እዩ ዝደሊ። ናይ ደገ ፀላኢ ድማ ይደሊ። ናይ ደገ ፀላኢ ድማ ፐርፌክትሊ ኣቦታቶም ዝሞቱሉ ቦታ፣ ንኩላቶም እውን ቃንዛ ዘለዎም ቦታ ኤርትራ እዩ። ኤርትራዊ ሶማሊ እዩ። ንሶማል ግን ደሓን ንሶማልያ ብዙሕ ስለ ዝንዕቅዋ ሸለል እዩ። ናብ ኤርትራ ገፅካ ግን ኩሉ ግዜ ኤርትራ ከም ትገብረኒ ኣላ፣ ከምዚ ትገብር ኣላ ኢልካ ንኤርትራ ግዳይ ናይ ምግባር። ኤርትራ ግን ደሓን እቲ ስግኣት ከይስምዓኩም እስከ እዚኣ ስምዕዋ። ዘመቻ ፀሐይ ግባት ሁሉም አለቁ፣ አንድ ሳይቀሩ። አንድ ሻለቃ ሶስት አራት አዛዦች አሉ። አዛዡ ሲሞት አስተዳደሩ ይገባል። አስተዳደሩ ሲሞት፣ አዛዡ ሲሞት ምክትሉ ይገባል። ምክትሉ ይሞታል። አስተዳደሩ ግባ ይባላል። አስተዳደሩም ይገባል። እሱም ይሞታል። ሎጂስቲኩ ግባ ይባላል። ሎጂስቲክ አራቱም ያልቃሉ። የበታች እንደ እስከ ታች ወርደ የመቶ የጓድ የሻምበል ተው። ምንም አይነት አመራር ጠፍቶ ከሻምበሎች እዚ ነቲ ኲናት ናይ 98 ክሳብ 2000 ዝነበረ ዝመስከረ ሰብ እዩ። እንታይ እስከ ኢሎም የእሚኖሞም ንህዝቢ ኢትዮጵያ ትፈልጥዎ ትኾኑ ኢኹም። ንስኹም እውን ንዓይ ኣብ ሶሻል ሚድያ ኣብ ኤክስ ፖስት ክገብር ከለኹ ቀጻሊ ቀጻሊ ዝምልሱለይ ነጥቢ እዩ። ኣብ 98 ክሳብ 2000 ዝነበረ ኣስመራ ኣብ ኢድና እያ ነይራ። ጸዓዱ እዮም ኣድሒኖምኩም፣ ዓረብ እዮም ኣድሒኖምኩም፣ ተመለሱ ስለተባህለ ሰራዊትና እምበር ኣስመራ ኣብ ኢድና ነይሩ፣ ዓሰብ ኣብ ኢድና ነይሩ፣ ኤርትራ ኣብ ኢድና ነይርና። ስለዚ ከምኡ ኢና ክንገብረኩም ንኽእል። ከምኡ ኢሎም እዮም በቲ ፕሮፓጋንዳ ቤላ ገይሮም ምሂሮሞም። ኣብ 98 2000 መለስ ስለ ዘድሓነኩም፣ ዓለም ለኸ ጸዓዱ ስለ ዘድሓኑኩም እምበር ወዲናዮ ነርና እቲ ኲናት እዮም ዝብሉ። ክንዲ ምንታይ ሰብ ከም ዝሞተ ዝስምዖም ኣይመስለኒ። ኦፍኮርስ ኣነ ከም ናተይ መረዳእታ ኣብ ኢትዮጵያ ሰራዊቶም ክመውት ከሎ ቃንዛ ዘለዎም ኣይመስለንን። ኣብ ኤርትራ ነፍሲ ወከፍ ወተሃደር ቃንዛ ከም ዘለና ንፈልጥ ኢና። ምኽንያቱ እቲ ሰራዊት ካብ ነፍሲ ወከፍ ገዛ ዝወፀ ስለ ዝኾነ እቲ ኣብ ኤርትራ ኣብ ሰራዊት ዘጋጥም ንነፍሲ ወከፍ ሰብ ዝትንክፍ እዩ። ኣብ ኢትዮጵያ ከምኡ ክኸውን እዩ ዝግብኦ፣ ግን I don't think ከምኡ ዓይነት ስምዒት ዘለዎም። ምኽንያቱ ከምኡ እንተዝኾኑ ነይሮም ክንደይ ኣሽሓት ሰብ ተቐቲሉ ኣሎ፣ ቁሩብ ክመሃሩ ምኸኣሉ፣ ግን ከምኡ ይኮኑ ንሳቶም። ከምዚ ካብ ፋብሪካ ኣምፂኻ፣ ካብ ፋብሪካ ኣፍሪኻ ተምፅኦ ሰብ ገይሮም እዮም ዝዛረቡ። ተረዲኻ ኣለኻ? ብዝሒ ሰብ ኣለና ገለመለ ክብሉ ከለዉ ኣብ ፋብሪካ ጫጭሕካ ናብ ኤርትራ ትሰዶም ዘለኻ ኮይኑ እዩ ዝስምዓካ። ከማኻ 9 ወርሒ ኣብ ከርሲ ናይ ኣዲኦም ነይሮም ተወሊዶም ዝዓበዩ ኮይኖም ኣይስምዖምን እዩ ክዛረቡ ከለዉ። ንሕና ግን ወተሃደር ዝኾነ ይኹን ኤርትራዊ ክመውት ክሳዕ ክንደይ ከም ዝስምዓና ንፈልጥ ኢና። ስለዚ እቲ ዝግበር ዝነበረ ጌጋ ታሪኽ እዩ ዘለዎም። ብመሰረቱ ኣብ ነፍሲ ወከፍ ናይ 30 ዓመት ቃልሲ ኸ ኢትዮጵያ ከም ዘይተሳዕረት እዩ ዝርድኦም። እንታይ ደኣ ጅሆ ገይሮም፣ ኮንስፒራሲ ቲዮሪ ተገይሩ ሻዕብያ ኣስመራ ከም ዝመፅእ ከም ዝተገበረ እዩ ዝርድኦም። ከምኡ ገይሮም እዮም ምሂሮሞም። ኣብ ዲናያል፣ ኣብ ታሪኽን ኩንነትን ኣብ ምንፃግ ዝነብር ሕብረተሰብ እዮም ሃኒፆም ዘለዉ። ስለዚ ካብ ዝሓለፈ ታሪኽ ክመሃር ዝኽእል ኣይኮነን። ሓንሳብ እናሓዋሩን ነዛ ሃገር እዚኣ ክትበታተን ጥራይ ክገብር ዘለዎ ሻዕብያ። ኣብዚኣ እዋን እዚኣ ሻዕብያ ሰራዊት ሰዲዱ ኣይኮነን ከማ ክገብር። ኣነ ከምኡ ክገብር ኣይደልን እየ ኣብዚ እዋን እዚ። ኢትዮጵያ ንክትበታተን ባዕላ እያ ቀሪባ ዘላ። ነዳዲ ምሃብ ጥራይ ዘድልየካ። ነቶም ሓይልታት ክትሕግዞም ኣለካ። ሲምፕል። ክትሕግዞም ኣለካ። ኣምሓራ ፋኖ ዓጢቑ ኣሎ። ሓግዞ፣ ኣፅዋር ሃቦ። ኦርጋናይዝ ኣብ ምግባር ክትሕግዞ ኣለካ። ንሻዕብያ ምንጋር ዘድልዮ ኣይኮነን። እዚ ናይ ጆርጆ ምኽሪ ዘድልዮ ኣይኮነን። They know already። ምውሳን ጥራይ ዘድልዮም። ምውሳን ተወሲኖም ይፈልጡ እዮም ከመይ ከም ዝገብርዎ ነዚ ጌም እዚ። ከምኡ እውን ሸኔ ዝበሃል ኣሎ። ናይ ነዊሕ፣ እቲ OLA ዝበሃል ምስ ኤርትራ ነዊሕ ታሪኽ እዩ ዘለዎ። ኦሮሞ ዝበሃል ኣብ ስልጣን ዘሎ ስለዘየዕገቦም እዮም ኣንጻሩ ዝቃለሱ ዘለዉ። ሓገዝ የድልዮም። ኦጋዴን ዝበሃል ኣሎ፣ ምስ ኤርትራ ርክብ ኣለዎም፣ ታሪኽ ኣለዎም፣ ምስ ኤርትራ እዮም ነይሮም ቀደም። ኩሎም እዚኦም ሓይልታት ሕጂ ድማ ኣብ ዓብዩ ናይ ትግራይ ሓይሊ ነዚኦም ኩሎም ተሓጊዝካ እቲ ኩነታት ናብ ሓደ ቦታ ክበፅሕ ይኽእል እዩ። ኣብይ ኣሕመድ እኮ ኦልሬዲ ተረዲእዎ ኣሎ። ወላ ነቶም ናይ ትግራይ እውን መጠንቀቕታ ሂቡ ከም ዘሎ ኣብዛ ዘረባ ላስት ዝገበራ ዘረባ ነቶም ናይ ትግራይ ሓይልታት እውን ሓውሲ መጠንቀቕታ ሂብዎም ኣሎ እዩ ዝበሃል ዘሎ። ናይ ብሓቂ ምሶም ክዋጋእ ስለ ዝደሊ ዘሎ ድዩ፣ ክሳዕ ክንዱ ዓቕሚ ስለ ዘለዎ ድዩ፣ እሱ ካልእ ኣርእስቲ እዩ። ከም ድሌትካ ክትብሎ ትኽእል ኢኻ። ግን ንዓታቶም ዘቕንዐ፣ ንዓታቶም ሓውሲ ንፈኸራ ዝመስል ዘረባ ከም ተዛረቦም እውን እዩ ዝንገር። ትግራይ ዝምልከት ተወሳኺ የትግራይ ህዝብ ጦርነት እንደማይፈልግ እኔም ሳወያያቸው በልዩ ልዩ መንገድ ገልጸዋል። ጦርነት ለትግራይ ከእንግዲህ አያስፈልግም። ማንኛውም ጉዳይ ካለ በንግግር በውይይት መፍታት ይቻላል። ትግራይ መላ ኢትዮጵያ ጦርነት አይፈልግም፣ አይፈጠርም ብዬም ተስፋ አደርጋለሁ። አልፎ አልፎ በግለሰቦች ደረጃ መከላከያ እዚኣ ሕጂ ዝብላ ዘሎ ኣብ ትግራይ፣ ህዝቢ ትግራይ ኩናት ኣይደልን እዩ ትብል፣ ንትግራይ ከም መጠንቀቕታ ከም ዝተጠቀመላ ብዙሓት ወገናት ይዛረቡ ኣለዉ። ነቶም ናይ ትግራይ ክሃርም ከም ዝኽእል መጠንቀቕታ እዩ እናበሉ እቶም ተጋሩ ሼር ዝገብርዎ ዘለዉ። መከላከያ በአማራና በኦሮሚያ ተበትኗል፣ ተወጥሯል እና ጊዜው አሁን ነው ብለው የሚያስቡ ግለሰቦች እንዳሉ እንሰማለን። ምክሬ አይመስለኝም፣ አያዋጣም፣ ተውት ነው። እንደዛ አይመስለኝም፣ አያዋጣም። ድሮም አላዋጣም፣ አሁንም አያዋጣም። የሚያዋጣው መነጋገር ብቻ ነው። ትግራይ ዝምልከት ተወሳኺ መረጋገፂ ሓበሬታ ወፂኡ ኣሎ። ኣብ መንቀራቕሮ ኮይኑ ሹመት ግዝያዊ ምምሕዳር ክርከብ መዓልቲ ዝተረፎ ሌተናል ጀነራል ታደሰ ወረደ ብድሆታትን ዝምልከቱ ሓበሬታ ወፂኡ ኣሎ። ኣቶ ጌታቸው ረዳ ብፀቕጥን ሓይሊ መጥን ናይ ፕሬዚደንትነት ስልጣኑ ተመንጢሉ ናብ ኣዲስ ኣበባ ካብ ዝገይሽ ናብ መዓልታት ተቖፂሮም ኣሎ። ፕሬዚደንት ጌታቸው ሃዲመ ኣይኮንኩን፣ ኣብ ዝሓፀረ ግዘ ናብ መቐለ ክምለስ እየ ክብል ንቢቢሲ ተዛሪቡ ነይሩ እዩ። እንተኾነ ግና ክሳብ ሕዚ ኣይተግበረን ዘሎ። ቀዳማይ ሚኒስትር ኣብይ ኣሕመድ ኣብ ናይ ሎሚ ውዕሎ ፓርላማኡ ነቲ ብሽርክነት ማእኸላይ መንግስትን ህወሓትን ዝቖመ ግዝያዊ ምምሕዳር ትግራይ ዝመርሑ ሰባት ክነኣዱ ከም ዘለዎም ድሕሪ ምግላፅ ናይ መሪሕነት ምትዕራይ ከም ዝገብር ዕላዊ ገይሩ ኣሎ። ካብ ቤት ፅሕፈት ደጀን ወይ ድማ ቤት ፅሕፈት ርእሰ ምምሕዳር ትግራይ ዝተረኸበ ሓበሬታ ከም ዘመላኽቶ ሌተናል ጀነራል ታደሰ ወረደን ንጌታቸው ረዳ ተኪኦም ፕሬዚደንት ከም ዝኸውን እዮም። ፕሬዚደንት ጌታቸው ረዳን ሌተናል ጀነራል ጻድቃን ገብረትንሳኤን ድማ ናይ ኣብይ ኣሕመድ ምስጋና ተዋሂብዎም ስርሖም ከቋርጹ እዮም ይብል እቲ ሓበሬታ። ብጉጅለ ፈትለ ዝምራሕ ናይ ሓወልቲ ቤት ጽሕፈት ህወሓት እውን ቅድሚ ሕዚ ብዶክተር ደብረጽዮን ኣቢሎም ኣብ ቤተ መንግስቲ ኣራት ኪሎ ንጌታቸው ኣልዒልካ ብታደሰ ተክእልና ዝብል ሕቶ ኣቕሪቡ ከም ዝነበረ ይፍለጥ እዩ። ክርከብ ኣብ ትጽቢት ከም ዘሎ ዝንገረሉ ምክትል ፕሬዚደንት ጌታቸው ረዳ ዝኾነ ጀነራል ታደሰ ወረደ ናብ ፕሬዚደንት ክመጽእ እዩ ዝብል ትጽቢት እናዓብለለ ብምዃዱ ብዙሓት ጀነራል ታደሰ ወረደ ናብ ስልጣን መጺኡ ስልጣን ፕሬዚደንት ተኪኡ ዝብሉ ሓበሬታታት ክውዝዑ ጸኒሖም እዮም። ብርግጽ ግዜ ከምዚኣ ትርእይዋ ዘለኹም እዩ። እዚኣ ስእሊ እዚኣ ነቲ ጉዳይ ናይ ኢትዮጵያ ክትገልጽ ኢሎም ገይሮማ ተጋሩ ፖስት ዝገበርዋ እያ። ትርእይዎ ኣለኹም። ካብዚኣቶም መን እዩ ዝያዳ ኣብ ሓደጋ ዘሎ ትርእይዎ ኣለኹም ዶ? ቁፅሪ 1፣ ቁፅሪ 2፣ ቁፅሪ 3፣ ቁፅሪ 4፣ ቁፅሪ 5 ራይዎም። So ካብ ኩላቶም ኣብ ዝሓሸ ዘሎ ደብረፅዮን እዩ ኣብቲ ላዕሊ፣ ኣብይ ኣሕመድ ድማ ነታ ገረብ ብታሕቲ ዝቆርፃ ዘሎ ሰብ ምዃኑ፣ ነቲ ትግራይ ዝበሃል ቆሪፁ ክጉሕፎ ዝኽእል ምዃኑ፣ ኩላቶም ንሓድሕዶም ጌታቸው ረዳ ቁፅሪ 1 ኣበይ ኮይኑ ኣሎ? ቀዳማይ ግዳይ ዝኸውን እዩ። እቲ ወዲ ወረደ ዝበሃል ቆሪፁ ክጉሕፎ እዩ። ነቲ ወዲ ወረደ ዝበሃል ድማ ጌታቸው ይቆርፆ ከም ዘሎ ትርእዩ ኣለኹም። ቁፅሪ 4 ትርእይዎ ኣለኹም መን እዩ? እቲ ዮሃንስ ገለመለ ዝብልዎ እዩ። ንሱ ነብሱ ባዕሉ ዝቆርፅ ዘሎ እዩ። እዛ ድራማ እዚኣ እቲ ኣብ ትግራይ ዘሎ እዩ። እዚኣቶም እዮም ድማ ነቲ ፖለቲካ ናይ ኤርትራ ከም መድሓኒ ኮይኖሞም ነዚኦም እናሰዓቡ ከም ብሓቁ ዝውዕሉ ዝነበሩ። እቲ ጉዳይ ሎሚ ኣብ ኢዶም ይሞቶም ከም ዘሎ ክስሕቕ ስለ ዝደሊ ጥራይ እየ ዝገብረልኩም ዘለኹ። ኣብ ዝስምዕዎ ሕጂ። እቲ ሓደ ሓደ ኢትዮጵያውያን ዝብልዎ ዝነበሩ 2018 ይደግሙ እንድሕር ሃልዮም፣ ዘይንቃወሞምን ከም ጸላእትና ዘይነቐምጠሉን ምኽንያት የለን። ልዕሊ መትከልና እኮ የለን። በዓል እዚኦም ረእይዎም ከመይ ገይሮም ጸዲፎም፣ እቲ ፖለቲካ ከመይ ገይሩ ከም ዘጽደፎም ኣብዚ ኩነታት ንርኢ ኣለና። ስለዚ እዛ ትርእይዋ ዘለኹም ስእሊ እታ ዝበለጸት ኣብነት ናይቲ ንርእዮ ዘለና ኩነታት እዩ። እቲ ትግራይ ዝበሃል ፖለቲካ ነዚ ይመስል፣ ተለኻኺሙ ክጠፍእ ዝኽእል እዩ። ብሓደ ነታ ትግራይ ዝበሃል ከድሕና እውን ኣይከኣለን። ንኤርትራ ድማ ፖለቲካ ዝምህርዎም ዝነበሩ እዮም። ኦፍ ኮርስ መምህሮም፣ እቶም መምህራኖም ክወድቁ ተሪኻዮም፣ ንሳቶም ክስዕቡ ድማ ከም ንቡር ጌርካ ኢኻ ትወስዶ። እምበኣር መንግስቲ ኤርትራ ዝሃቦ ብርቱዕ መልሲ ድማ ፊው ቶትስ፣ ኣብይ ኣሕመድ ቀይሕ ባሕሪ ንዓይ ንቁጠባ ይኹን ንጸጥታ ናተይ ስግኣት ኣሎ፣ ንድሕነት ናተይ ስግኣት ኣለዎ ክብል ከሎ ናይ ሓሶት ፕሮፓጋንዳ ምዃኑ እዩ። Few thoughts on abstract hypothetical scenario። እስከ ደሓን እቲ ዝብሎ ዘሎ ከም ቅቡል ጌርና ወሲድና እስከ ንዛረብ ንስነ ሓሳብ ዝኣክል ኢሉ ኣቶ የማነ ገብረመስቀል ሚኒስትር ሓበሬታ ናይ ኤርትራ ዝበሎ ረይዎ። A landlocked country ንኢትዮጵያውያን ከም ጸርፊ ኮይኑ ዝስምዖም እዩ። ባሕሪ ዘይብሉ ሃገር ማለት እዩ። ሓደ existential threat ወይ እውን ንህላዊኡ ሓደጋ ክመጾ ዝኽእል ብባሕሪ ብኸመይ መንገዲ ክኸውን ይኽእል ኢልና እስከ ንሕሰብ ኢሉ ከም ሓሳብ ኣቕሪቡ ኣሎ። እንታይ እሱኸ? In the most extreme፣ ኣብቲ ጫፍ ዝኾነ ኣተሓሳስባ ወይ እውን ኣብቲ ዝኸፍአ ኣተሓሳስባ extreme and unlikely case of aggressive, simultaneous, prolonged and coordinated naval blockade on its by all transit countries። ስለዚ ኣቢ ብባሕሪ ሓደጋ የጋጥመኒ ኣሎ ክብል እንድሕር ኮይኑ፣ ኣፍደገ ባሕሪ ዘይብሉ ተኮይኑ፣ ብኸመይ ፀገም ክመፅእ ዝኽእል? እስከ ኤክስትሪም እቲ ቀንዲ እቲ ዝኸፈ ኬዝ ንውሰድ እሞ ኩለን ተን ሃገራት ኤርትራ፣ ጅቡቲ፣ ሱዳን፣ ሶማልያ፣ ኩሎም ቶም ሃገራት የመን፣ ስዑድያ፣ ኩሎም ቶም ሃገራት ነቲ ምንቅስቃስ ናቶም ብሓደ ኮይኖም ንነዊሕ እዋን ዝኾነ ይኹን ምንቅስቃስ ናይ መራኽብ ከም ዘየጋጥም ተገይሮሞም ከጋጥም ዝኽእል እዩ። In the event misplaced sophistry ማለት ርቀት ማለት እዩ፣ and hyperbole ከምዚ ዘየለይ ኣጋኒንካ ተቕርብ ማለት እዩ፣ is thus hollow in substance, dangerous in intent and to healthy ties of bilateral and regional cooperation that must be predicated on established norms and provisions of international law. እዚኣ ዘረባ እዚኣ ንመን እዮም ዝብልዎ ዘለዉ? ነዚ ህፃን ኣቢ ኣሕመድ እዮም ዝነግርዎ ዘለዉ። እንታይ እዮም ዝብልዎ ዘለዉ? ኩለን ሃገራት ብሓደ ኮይነን ኣፍ ደገ ባሕሪ እንተዓፅዮሞ ጥራይ ከጋጥም ዝኽእል ኩነታት ኢና ንዛረብ ዘለና። እዚ ድማ እዚ ዓይነት ስነ ሓሳብ ኣብ ዝተጋነነ ሓሳብ ኣብ ሓደገኛ መንገዲ ክፈጥር ዝኽእል ተበጊስካ ትገብሮ ዘለኻ ወላ ሓንቲ ሰላማዊ ምንባር ክፈጥር ኣይክእልን እዩ። ልዕሊ ኩሉ ድማ ንዓለም ለኻዊ ሰብ ኩሉ ዝቕበሎም ሕግታትን ኣካይዳን ዝጥሕስ ስለ ዝኾነ ዝምድና ናይ ጉርብትና ክርብሽ ዝኽእል፣ ክልተኣዊ ዝምድና ከምኡ እውን ዞባዊ ርግኣት ክርብሽ ዝኽእል ከም ዝኾነ ይነግርዎ ኣለዉ። ኣብ 2022 መንግስቲ ኤርትራ ዘውፅኣ ኩሉ ግዜ የማነ ገብረ መስቀል ብዛዕባ እዚ ጉዳይ ክዛረብ ከሎ ዝጥቀመላ ማለት እዩ። ኤርትራ ምስ ኢትዮጵያ ይኹን ሃገራት ናይዚ ዞባ እትገብሮ ዝምድናታት ይኹን ስምምዓት ንልኡላውነታን መሬታዊ ሓድነታን ከምኡ እውን ባሕራውን ኣየራውን ግዝኣታ ዘኽብርን ኣብ ንጹር ኣህጉራዊ ሕግታትን ኣገባባትን እተመርኮሰ እዩ። I mean, this is very clear. ኤርትራ ምስ ኢትዮጵያ ይኹን ምስ ዝኾነ ይኹን ሃገር እትገብሮ ስምምዕ ንናታ ልኡላውነትን ግዝኣታዊ ሓድነታን ናይ ባሕራ ይኹን ናይ ሰማያ ናይ መሬታ ንኩሉ ኣብ ግምት ዘእተወ ሕጊ፣ ዓለም ለኻዊ ሕጊ ኣብ ግምት ዘእተወ እምበር ንዑ ዝጥሕስ ዝኾነ ይኹን ከም ዘይገብሩ ንጹር ዝኾነ መልሲ ሂብዎ ኣሎ። ንኣቢ ኣሕመድ ድማ እቲ ትገብሮ ዘለኻ ነገራት ሶፊስቲኬትድ ተራቂቀ ኢልካ ትዛረቦ ዘለኻ it's a joke ክብልዎ ኣለዉ። እዚ ከዓ ናይ ኤርትራ ንጹር ዝኾነ መርገፂ በዚ ናቱ በሮቕሮቕ ዝፈርህ መንግስቲ ከም ዘይኮነን በዚ ንሱ ዝገብሮ ዘሎ ዓፈርፍር ስኽፍ ዝብሎ መንግስቲ ከም ዘይኮነን ኪንኡ ክርኢ ዝኽእል እንታይ ሽጣራ ክጥቀም ከም ዝደሊ ዘሎ ንመን ከታልል ክፍትን ከም ዘሎ ንካልኦት ከተሽክዕ ትኽእል ኢኻ ትብሎ ዘለኻ ጆክ ግን ሰኪሪቲ ፕሮብለም ኣለኒ ትብሎ ዘለኻ ሓሶት እዩ። ሓሶትካ ድማ ሓሳዊ ኢኻ ኢሎም ዋላ እኳ እታ ቃል ሓሳዊ እንተዘይበልዎ ኩሉ እቲ ዝግበር ዘሎ ንሰላምን ርግኣትን ክዘርግ ዝኽእል ኣብ ዘይኮነ ኣብ ህውተታት ዝተመርኮሰ ሓሳብ ምዃኑ ቤላ ገይሮም መሊሶም ኣለዉ። ካብዚ ንላዕሊ መልሲ ክወሃቦ ኣይክእልን እዩ። ብጣዕሚ ፅቡቕ ዝኾነ እዩ ኩሉ እቲ ዝግበር ዘሎ ድማ። ኣነ እውን ኣብ ዝሓለፈ ኣብ ኤክስ ናተይ እንታይ ኢለ ኣውፅአ ነይረ? ኤርትራ ነቲ ኩሉ ኣቢ ዝገብሮ ዘሎ ዚሮ ምፅማም ክህልዋ ክኽእል ኣሎ። ብዙሕ ሰብ ሼር ገይርዋ ኣሎ ኣብ ኤክስ። ፈለው ግበሩኒ። ንኣቶ የማነ ገብረ መስቀል ሓወልቲ እውን ፈለው ግበሩ። ንካልኦት ግዱሳት ኤርትራውያን እውን ብዛዕባ ጉዳይ ናይ ኣፍደገ ባሕርና ዝምልከት ንኣቢ ዝምልከቶ ጉዳይ ኣይኮነን። ኤርትራ ምስ ዝደለየቶ ሰብ ክትዛረብን ምስ ዘይደለየቶ ሰብ ድማ ንኸይትዛረብን መሰል ከም ዘለዋ፣ ሙሉእ ናፅነት ዘለዋን ወተሃደራዊ ዓቕሚ ዘለዋን ናይ ዝኾነ ይኹን ሓሳብ ድማ ከተተግብርን ከተሳስን ትደሊ ሃገር ኣይኮነትን። ድሌታ ክትገብር፣ ምስ ደለየቶ ክሰርሕ፣ ንዘይደለየቶ ድማ ክትጉሕፍ ትኽእል ሃገር እያ። ስለዚ ብዛዕባ ኤርትራ ኣቢ ዓፈርፈር እንተበለ ትፈርሃሉ ምኽንያት የብላን። ኣብ ግደ ሓቂ ድማ ውሽጡ ይፈልጥ እዩ። ገለ እንተገይሩ ነሱን ነቲ ምሩኽ ፊልድ ማርሻል ናቱን እንታይ ዝፅበዮም ከም ዘሎ ፅቡቅ ገይሮም እዮም ዝፈልጡ። ስለዚ እቲ ናቶም ሓሶትን ምትላልን ንኤርትራ ስኽፍ ዝብላ ከም ዘይኮነ ኢለ ፅሒፈ ነይረ። ብዙሓት ሪኣክት ገይሮምላ፣ ካብ ኢትዮጵያ መዓት ፀርፍን መዓት ገለመለን፣ ግን I don't care፣ ናይ ኤርትራ መርገፂ ጥራይ ኣነ ከውፅእ ዝደሊ። ኦኬ፣ ሕጂ ናብቲ ጉዳይና ንስገር። ኤርትራውያን መንእሰያት ዲያስፖራ ናብ ኤርትራ ብዝብል ኣርእስቲ ዝቐርብ ፍሉይ ተኸታታሊ መደብ ኢና ሒዝናልኩም መጺና ዘሎና። ሓቢርኩም ምሳና ክትከታተሉን ኣብ ንኸዶ ዘበለ ጉዕዞ ድማ ብመንፈስ ምሳና ክትተኣሳሰሩን ብኽብሪ ንዕድም። I think after this journey, I'm going to be very humble to my country and very knowledgeable. ኤክስፒሪየንስ ኣፕሪሺየት ጌርና ኣለና because ከምዚ ኦፖርቹኒቲ ካልእ የብልናን። መደብ ብጣዕሚ ጽቡቕ እዩ ነይሩ። ብድሆታት ዋላ እንከለዋ ዕዉት ጉዕዞ እያ ነይራ። እዚ መደብ እዚ ካብ ወጻኢ ሃገራት ዝመጹ ኤርትራውያን ዲያስፖራ ምስ ታሪኾም ብሓፈሻ፣ ምስ ታሪኻዊ ቦታታት ሃገርና ድማ ብፍላይ ዘላሊ፣ ንሃብታም ታሪኽ ሃገርና ዝዳህሰሰ ብዛዕባ ዘካየድዎ ዑደት እዩ ክኸውን። እዚ ሓፊስኩሞ ዘለኹም ነገር ቀሊል ስለ ዘይኮነ ኣነ ኤክሰለንት ይበኩም ኣለኹ። ናብ ዝርዝር ትሕዝቶና ቅድሚ ምእታውና ግን፣ ፈለማ ብጽሑፍ፣ ብቴሌፎንን ብኢሜይልን ካልእ መራኸቢታትን ሃናጺ ርእይቶታትኩም ንዝለኣኽኩምልና፣ ልባዊ ምስጋናና ነቕርብ። ርእይቶታትኩም ኣብ ምህብታም መደብና ዕዙዝ ኣበርክቶ ስለ ዘለዎ ናይ ሃገራዊ ቱር ዝኸድናዮ ክነርድኣኩም ኢና። እቲ ዕላማ ናይቲ ቱር ነዚኦም ናይ ደገ ዘለዉ ዲያስፖራ ክንምህሮም ታሪኽ ናይ ሰራዊትታትና፣ ኮለ ኸዓ ታሪኽ ናይ ኤርትራ ማለት እዩ። ሕጂ ብመጀመርታ ካብ ኣስመራ ጀሚርና ናብ ኢምባደርሆ ኸድና። ኣብ ኢምባደርሆ ናይ እቲ ትረንችስ ዝበሃል ርኢና። And then ካብኡ ከዓ ናብ ዒላ በርሄድ ኬድና። ኣብኡ ከዓ ዝቐጸለ ናይ 1978 ካልኣይ ወራ ማለት እዩ። ሕጂ ኣብኡ ከዓ the same ታይ ተጓኒፉ ምስኦም ኤክስፕላኔሽን ዝነበሩ ክትሪኡ ኢኹም። ድሕሪኡ ከዓ ናብ ከረን ኬድና ቁርሲ በሊዕና ኣብኡ። ብከረን ሓሊፍና ገንፈሎም ኬድና ነርና። ኣብ ገንፈሎም ህዝባዊ ግንባር ኣብ ሰለስተ መድረኽ ዝሓለፈ ተማሂርና ማለት እዩ። ድሕሪኡ ናብ ገዛ ቀፂልና ኣብኡ Miss Kebron, and I'm from Norway. ኣነ ሄርሞን ይበሃል፣ ካብ ዓዲ እንግሊዝ ካብ ማንቸስተር እየ ዝመፅእ። Everything so far so good. ብጣዕሚ ፅቡቅ ረኺበዮ። ሆነስትሊ እዚ ብዙሕ ተማሂርና፣ ዘይንፈልጦ ታሪክ ሕጂ ተማሂርና። ደኾና ዝበለፀ የለን። Everything we've been, you know, been through is about our history and, you know, everything after this. ብፃይነት እሱ እዩ፣ ኤርትራውነት እሱ እዩ። ኩልና ኣፕሪሺየት ጌርና ኣለና። ኣሚን። ነዚኣ ዝገበርኩም ሲ ናይ ብሓቂ እኳ እየ ካብ ልቢ ዘመስግነኩም። ምናልባት እዞም መንእሰያት ኣብ ደገ ዝነበሩ፣ ኣብ ኤርትራ ዘለዉ፣ ኣብ ዘለዉ መንእሰያት ዘይረኽብዎ ዕድላት ስለምንታይ ነዚኦም ገለገለ ኢሉ ክዛረብ ዝኽእል ሰብ ኣሎ፣ ይርድኣኒ እዩ። ንሰብ በብዓቕሙ ኢኻ ትሕዞ። ኣብ ኤርትራ ዘሎ መንእሰይ ብቐሊሉ ኣብ ሃገሩ ስለ ዘሎ ነቲ ኩነታት ዝርድኦ እዩ። ነዞም ሰባት እዚኣቶም ነዚኣ ንእሽተይ ነገር ጌርካ ዶ ክትሕዞም ይሕሸካ ወይስ ንሓዋሩ ክትከስሮም? እዚኦም ኣብ ደገ ዝተወለዱ ከምታ ኣብ ኤርትራ ተወሊዱ ዝዓበየ ልቦናን ስነ ልቦናን የብሎምን። ስለዚ ነዚኦም ሰባት እዚኣቶም ከተጥዕሞም ኣለካ ንክፈትውዎ። ኩላቶም ከይቅበልዎ ክእሉ፣ ዝበዝሑ ግን ኣብቲ ሃገሮም ክዋስኡ እዮም ፅባሕ ንግሆ። ስለዚ እቲ ተወሲዱ ዘሎ ስጉምቲ ነዞም መንእሰያት ሃገሮም ንክፈልጡ ዝገበርኩሞ ካብዚ ንሰማይ የቐንየልና። ነቶም ነዚ ሓሳብ ዘበገስኩምን ኤሪሊንክ ድማ ዶኩመንት ዝገበርኩምን ካብዚኣ ንሰማይ የቐንየልና ንብለኩም። ምኽንያቱ እዞም ንኣሽቱ ወለዶ ደገ ዘለዉ ሰፊሕ ዝኾነ ናይ ትምህርትን ናይ ስልጠናን ዕድል ዘለዎም ስለ ዝኾኑ፣ እዞም ሰባት እዚኣቶም ንኤርትራ ብናፃ ስኮላርሽፕ ዝተማሃሩ ነታ ምምዕባል ናይቲ ሃገር ድማ ዓቢ ኣበርክቶ ክገብሩ ዝኽእሉ እዮም። ስለዚ ብሉፅ ኣሰት ናይ ኤርትራ ከምቲ ኣብ ከርሲ መሬታ ዘሎ ማዕድናት፣ እዚኦም ደገ ዘለዉ ድማ ብናይ ካልኦት ገንዘብ ዝተማሃሩን ዝተመልመሉ መንእሰያት ኤርትራ ብናፃ ክትከስቦም ትኽእል እያ እንድሕሪ ሒዛቶም ማለት እዩ። ብኡ መንገዲ ተሪኻዮ ድማ ዝበለፀ ስጉምቲ ተገይሩ፣ ናይ ዝበለፀ ሓሳብ ከዓ ድማ ቢግ ኮምፕሊመንት ሂቦም። ኤሪሊንክ ድማ ነዚ ምግባርኩም ካብ ልቢ የመስግነኩም። ናትኩም ርእይቶ ናትኩም ሓሳብ እውን ግደፉ ኩልኻትኩም። ናይ ሎሚ ኣርእስቲ ኣብዚ ክገድፍ እየ። ምዝያ ጥዕምቲ ደርፊ ክገድፈኩም እየ። ፕሊዝ ሰፖርት ግበሩ ንኩሎም፣ ነቲ ኩሉ ዝግበር ዘሎ ፃዕሪ ድማ ሓግዙ ክብለኩም ይፈቱ። ጸሊሙ ቀይሑ ሓፂሩ ነዊሑ በቃ ኸይርዩለይ እወ ንዚ ባሕረይ ኣታ መን እዩ ንታሪኹ ዝርስዕ? እንታይ ኮይኑ እዩ ንዘይበልዖ ዝጎስዕ? ከይመስሎ ንዓሻ ከይመስሎ እዚ ህዝብስ ኣብ መትከል እዩ ዘሎ ኣብ መንቀልቡን እወ ዓዲ ዓደይ ይብል ኣሎ ስኳዓ ኩላ ደመይ ባሕረይ ታሪመይ ኣብ መንቀልቡን እወ ዓዲ ዓደይ ይብል ኣሎ ስኳዓ ኩላ ደመይ ባሕረይ ናይ በይነይ።